ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ። ክቡራን ሰማዕትና፣ ደሓን ዶ ቀኒኹም? 88.1 FM ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ቃለ መጠይቕ እዩ። ናይ ሎሚ ምሸት ጋሻና መሓሪ ወልደኣብ ጋሪ ይበሃል። ቅድሚ ኣብ መሓሪ ወልደኣብ ጋሪ ምእታውና፣ ሎም መዓልቲ እታ ዝኸበረት መዓልቲ፣ መዓልቲ ኣዴታት እያ። ብእንግሊዝኛ ማዘርስ ደይ ይብልዎ። ብኣና ዓባይ መዓልቲ ከም ስለ ዝኾነት ከኣ ብብዙሓን ወለድን ውላዳትን ከቢራ ትውዕል። እታ ክብርቲ ኣደ ን9 ወርሒ ኣብ ከርሳ ን3 ዓመት ከርተት እናበለት ዘዕበየት፣ ከምኡውን ክሳብ መጨረሻ ትምህርቲ ዘውድኡ ንኣፋ ገዲፋ ንደቃ፣ ዕርቃና ነብሳ ገዲፋ ንደቃ፣ ወርቃ ሸይጣ ንደቃ፣ ንብረታ ሸይጣ ንደቃ ከተዕቢ ከርተት ዝበለት ኣደ፣ ካብኡ ሓሊፋ እውን ምስ ደቃ ኣብ ሜዳ ብረት ዓጢቓ ተሰለፈት፣ ሃገር ነጻ ዘምጸት ኣደ፣ ክብርቲ ኣደ ስለ ዝኾነት፣ ኣደ ኣብዚ እዋን እዚ ብኣና ክትክበርን ክትዝከርን ዘለዋ ክብርቲ ኣደ እያ። ኣደ ክብል ከለኹ ዓመታዊ ምዝካር ጥራይ ዘይኮነሲ፣ እንተተኻኢሉ እውን መዓልታዊ ነደ ምዝካር ከድሊ እዩ። ኣደ ኩላህና ከም ዝዝክሮ፣ ኩላህና ኣዴታት ኣለዋና። ገሌና ካብኣተን ርሒቕና፣ ካብ ሃገር ርሒቕና ንነብር፣ ገሌና ከዓ ኣፋኒናየን ዝነብራ ዘለዋ። ይኹን እምበር ኣደ ምስ ሃገር ተተሓሒዛ ትኸይድ ስለ ዝኾነት፣ ኣደ እንተዘየላ ሃገር እውን ኣይምሃለወትን። ብሓደ ወገን ንዓና ኣይምወለደትን፣ ነጻነት ከነምጽእ እውን ኣይምበቓዕናን ነርና ማለት እዩ። ኣደ ብዓብዩ ዓባይ ክብረት ዝግባኣ ስለ ዝኾነት፣ ንኹልኽን ኣዴታት Happy Mother's Day። Eritrean Canadian Association ንዕለት 20 ናይዚ ወርሒ እዚ ዝመጽእ ዘሎ ሰንበት መዓልቲ ነጻነት ንምኽባር ድራር ይዕድም ኣሎ፣ ብነጻ ንኹሉ ኤርትራውን የዕሩኽ ኤርትራውያንን። ሰላም፣ መሓሪ፣ ትሰምዓኒ እንተ ደኣ ሃሊኻ? መርሓባ መዓዝ። ራይት። ክቡራን ሰማዕትና፣ ናይ ሎሚ ምሸት ጋሻና ቀዲመ ከም ዝገለጽኮ መሓሪ ወልደኣብ ጋሪ ይበሃል። ገዲም ሓርበኛ ናይ ተሓኤ ክኸውን ከሎ፣ መሓሪ ካብቲ ዕሙቕ ፍልጠት ካብ ኣቦታቱን ኣቦሓጎታቱን ኣብ ግዜ ንእስነቱ ዝዋህለሎ ፍልጠት፣ ከምኡውን ንነብሱ ካብ ወዲ 9 ዓመት እንከሎ ምስ ተጋደልቲ ብምትሕብባር ይወፍር ስለ ዝነበረ፣ ዘደንቕ ታሪኽ ናይ ንእስነቱ፣ ዓቕሚ ኣዳም ምስ በጽሖን ከኣ ብኸመይ ምስ ተሓኤ ከም ተሰለፈ ክሕብረና እዩ። መሓሪ ኣብ ሰዓት እዚ ከም ኩላህና ኣብ ስደት ይርከብ፣ ኣብ ሃገር ኣሜሪካ። ይኹን እምበር እቲ ፍልጠቱ ኣብ ተሓኤ ጥራይ ጠጠው ዘይበለስ፣ ምስ ናይ ህዝባዊ ሓይልታት እውን ኣብቲ ጎደቦታት መጺኣ ትገብሮ ዝነበረት ጉዳያት ብዓይኑ ዝረኣዮ ምስክርነት ስለ ዘሎ፣ እዚታት ስጋዕ እቲ ኩሉ ናይ ኣብ ሜዳ ተሰሊፉ ስጋዕ ኣብ ስደት ዝበጽሓሉ፣ ከምኡ እውን ከም መፍትሕ መንገዲ እንታይ ይግበር ብዝብል ክንዘራረብ ኢና። ናይ ሎም መዓልቲ ንዛረብ ዝብል 27 ዓመት ነጻነት ኤርትራ ብኸመይ ንግምግሞ፣ ካብዚ ኒኖከ ናበይ ንኸይድ ዝብል ክኸውን እዩ። ቴንኪዩ መሓሪ። መሓሪ፣ ምስ ሰማዕትና ዶ ምተላለኻ? የስ። ኣነ ትፈልጡኒ ትህልዉ ዘይትፈልጡኒ፣ ኣነ መሓሪ ወልደኣብ ጋሮ ይበሃል። ዝበዝሐ ብጋሮ እየ ዝፍለጥ። ኣብ ዓደይ ኣብ ደቀምሓረ ደንበዛን ተወሊደ ዓብየ። ኣብኡ እውን መባእታ ትምህርተይ ጀሚረ። ኣብኡ ኸዓ እቲ ግዜ ዕግርግር ምስ ኮነ እውን ትምህርተይ ኣቋሪፀ። ግርም። ኣብኡ ስለዚ ትምህርትኻ ኣብ ወፃኢ ቀፂልካዮ? ቀፂለ ማለት እዩ። ኣንበሳ። ሓው መሓሪ ምስ ተጋድሎ ሓርነት ኤርትራ ገና ወዲ 88.1 CKDU Voice of Eritrea መሓሪ ጋረይ ወፂኡ። በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። እምበኣር መሓሪ ተመሊሱ ኣሎ። ቴክኒካል ምኽንያት ቅሩብ ወዲቑ ጸኒሑ። ከምዚ ጀሚረዮ ዝጸናሕኩ፣ መሓሪ፣ ምስ ገድሊ ክትፋለጥ ዝኸኣልካ ገና ወዲ 9 ዓመት ከለኻ እዩ። ብኸመይ ኢኻ ንስኻ ኣብቲ ግዜ ንእስነትካ ምስዘን ገድልታት ክትፋለጥ ዝኸኣልካ? ሓደ፣ ኣብቲ ዕድመ እቲ ገድሊ እንታይ ምዃኑ ይርድኣካ ዶ ነይሩ? ኢትዮጵያን ኤርትራን ከ ዝተፈላለየ ህዝቢ ምዃኑ ትፈልጥ ዶ ነይርካ? Thank you። ኣነ ነቲ ገድሊ ክላለዮ ከለኹ፣ እቲ ተወለድኩሉ ዓዲ ከባቢ፣ ካብ ደይ ዋን ኣትሒዞም እቶም ተጋደልቲ፣ ኣክሰስ ብኡ ገይሮም ምስቲ ህዝቢ ይፋለጡን ስለ ዝነበሩ፣ እቲ ከባቢና ከዓ ኩሉ ግዜ ኤንወይ ተጋደልቲ ኣለዉ። ዋላ ብቆልዕነትና ገድሊ ከም ዘሎስ ንፈልጥ ኢና። እቲ ኣፍልጦይ እሞ በዚ መሰረት ስለ ዝኾነ፣ ኩሉ እቲ ህዝቢ እቲ ከባቢ እውን፣ ብፍላይ እቲ ዓድና ኣብ ገምገም ናይ ባሕርን ናይ ዓድን ሎኬሽን ስለ ዘለዎ፣ ጽቡቕ ኣድቫንቴጅ ንዓታቶም ስለ ዝኾነ፣ እቲ ዓዲ ብጣዕሚ እዮም ዝጥቀምሉ። ብኡ ገይሮም ከዓ ደለይዎ ከዱ ማለት እዩ። ንሴፍቲ ናቶም ኮነ ንገለ ብጣዕሚ ጽቡቕ ስለ ዝኾነ፣ ነቲ ዓዲ ኣይፍለይዎን እዮም ዝበዝሐ ግዜ እንተነውሐ። ስለዚ ብቆልዑና ከለና ተጋደልቲ ከም ዘለዉ ንፈልጥ ኢና። እቲ ብኡ መሰረት ከዓ እቲ መንጎ ኤርትራ ሃገር ምዃናን ገለን ካብ ቆልዑ ከለና ዋላ ብዛንታ እንፈልጦ ሲ ኣብቲ ዓዲ ክኣትዉ ከለዉ እቶም ተጋደልትስ የነቓቕሑን፣ ምስ ገለ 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 ኢኳዥን እውን ንሓደ ተምሃራይ ዓቢ ማለት እዩ። ብዛንታ ከም ንፈልጦስ ሓቲቶሞ ኤርትራዊ ዲኻ ኢትዮጵያዊ ኢሎሞስ ኢትዮጵያዊ ኢልዎም ሃሪሞሞ ከማን ይብሉና ማለት እዩ። ስለዚ፣ ኣብቲ ዓዲ ሲ፣ ብዙሕ ምስ ገድሊ ከም ዘሎ ሲ ትፈልጥ ኢኻ። እቶም ተጋደልቲ እውን ኢኳዥናልስ ትርእዮም ኢኻ። ኦኬ። ናው፣ እስከ ቁሩብ ብዛዕባ ህጻንነትካ ኣዘንትወለይ። በየናይ ዓመተ ምህረት ኢኻ ተወሊድካ? እዚ ወዲ 9 ዓመት ከለኻ ንብሎ ዘለና ኣበየናይ ዓመተ ምህረት ኢና ንዛረብ ዘለና? እቲ ንዛረበሉ ዘለና፣ ኣነ ዝበዝሐ ግዜ እቲ ቀንዲ ናተይ ተዘክሮታት ምስቶም ተጋደልቲ፣ ተጋደልቲ ከም ዘለዉ ግን ፈሪሕና ተሓቢእና ንኸይድ፣ እንድሕራይ ርኢናዮም ተጋደልቲ በዚ ሓሊፎም፣ ኣብዚ ውዒሎም ኢና ንፈልጥ። ግን ኣብቲ ግዜ ሞር ኣነ ቀዳማይ ክፍሊ ዝጀመርኩሉ ግዜ ኣብ 1971 72 ግዜ ቀንዲ ዝፈልጦም፣ ካብዚ ትሒዘ ከዓ፣ ዕሙቕ ዝበለ ኣፍልጦ ናይቶም ተጋደልቲ ነይሩኒ ማለት እዩ። ራይት። ኣቦኻ፣ ኣቦይ ወልደኣብ ጋረይ ወይም እቲ ዓድኹም ከም ትብሎ ዝጸናሕካ ምስ ተጋድሎ ሓርነት ጽኑዕ ምትሕብባር ነይርዋ። እዚ ምትሕብባር እዚ ካብቲ ዓይኒ መንግስቲ ኢትዮጵያ ዝተኸለለ ድዩ ነይሩስ ወይስ መንግስቲ ኢትዮጵያ ይፈልጦ ነይሩ? እንተፈልጦ ነይሩ እንታይ ዓይነት ጸገማት ይፈጥረሎም ነይሩ ንበዓል ኣቦኻ? እወ፣ ኣብቲ ግዜ እቲ ኢትዮጵያ ትፈልጥ እያ። ነቲኦም ዓዲ እውን ኩሉ ግዜ ሽግር እዩ ዘጋጥሞም። ብፍላይ ደቀምሓረ ብዙሕ ግዜ ኢትዮጵያውያን ከንድድዋ፣ ንህዝባ ከጋፍዑ ፍትኑ ነይሮም እዮም። ተጋደልቲ እውን ብወገኖም መፂኦም መሊቖም ይኣትዉ። ስለዚ ብሓይሎም ስለ ዝኣትዎ ሲ ብዙሓት ለባማትን ዓበይትን ከዓ ስለ ዝነበሩ ኣቲ ዓዲ እዚኣቶም ሰባት እዚኣቶም እውን ብሜላ ምስቶም ተጋደልቲ እናተሓባበሩ ምስቶም ናይ ኢትዮጵያ እውን ምኽንያታት እናሃቡ፣ ስትራግል እዩ። ብዙሕ ቀሊል ጉዳይ ኣይኮነን። እቲኦም ቆልዑ እውን ኣብ ጥቓቶም ተጋደልቲ ኣይንቐርብን ኢና። ኣብ ወሰን ስለ ዝኾነ እቲ ዓዲ እቲኦም ተጋደልቲ ኣብቲ ገምገም ኣብ ፅሕድታት ብዙሕ ኣለዎ ኣብቲ ዓዲ። ኣብቲ ፅሕድታት ይውዕሉ፣ ኣብኡ ኮይኖም ከዓ መግቢ ይእዝዙ፣ ድላዮም ገይሮም ይኸዱ እዮም። ስለዚ ኢትዮጵያ ከዓ ኣብቲ ቀረባ ስለ ዘላ ኢትዮጵያ እውን መፂኦም ክበሃል ከሎ ተኺላ ናብቲ ዓዲ እያ ትመፅእ። ድሕሪኦም እያ ትኸይድ። እሳቶም ግን መሊቖም ይኸዱ። ኣጋጣሚ ኮይኑ ኣብቲ ዓዲ ብዙሕ ንኢትዮጵያ ኣይገጥምዋን እዮም ነይሮም ብመደብ። መሊቖም ጥራሕ እዮም ኣብቲ ፅኑዕ ገፆም ይኸዱ። እቲ ዓዲ ከዓ ፅቡቕ ምትሕብባርን ምትእምማን ገይራ ትኸይድ ነይራ ማለት እዩ። እቲ ግዜ ናተይ ዘርከብኩሉ ግን፣ ብዙሕ ሽግራት ቅድሚኡ ከም ቆልዓ ኮይንና ንፈልጦ፣ ቅድሚ ኣነ ናይዚ ኣፍልጦ ዘለኒ እውን ብዙሕ ፀገማት የጋጥሞም ነይሩ እዩ። ግን ኣብ ገለ ኢኩዌሽናት ከዓ፣ ተጋደልቲ ስርሖም ምስራሕ ስለ ዘይተርፎም ኢትዮጵያውን መፅያ ኩሉ ግዜ ተሸግሮም እያ። ስለዚ ካብ ኩሎም ሕቡእ ኣይኮነን ነይሩ ማለት እዩ። ብዝኾነ ኮይኑ ግን እቶም ለባማት ኣቦታትን ኣዴታትን ነቲ ጉዳይ፣ ብስልቲ ፍልጠት እቲ ዓዲ ካብ ብዙሕ ሓደጋታት የድሕንዋ ነይሮም ማለት እዩ። ኣቦኻ እንታይ መዓርጎም ባሻይ ድዮም? ኣቦይ መዓርግ ዝበሃል የብሉን። ኣቶ ወልደኣብ እዮም ዝበሃል ነይሮም። ራይት። ኣቶ ወልደኣብ ሕሉፍ ሓሊፎም፣ ካልኦት እውን ከምኦም ዝኣመሰሉ ሰባት፣ ገዛኹም መደበር ናይ ፈዳይን ናይ ተጋድሎ ሓርነት ኤሪትራ እዩ ነይሩ እንተበልኩ ካብ ሓቂ ዝረሓቅኩ ኣይመስለንን። ኣብ ገዛኹም ብዙሓት ፈዳይን እንዳመፁ ክዳኖም ቀይሮም ናይ ሲቪል ንከተማ ዝኣትዉ፣ ካብ ከተማ ተመሊሶም ከዓ ናይ ተጋደልቲ ረስሚ ዝገብሩ፣ ብረታቶም ዘቐምጥሉ ቦታ እዩ ነይሩ። ኣብዚ ግዜ እዚ ንስኻ ንእሽተይ ኢኻ ነይርካ ማለት እዩ። ካብቶም ፈዳይን ዝበሃሉ በዓል መን ትዝክር? እወ፣ ኣብቲ ዓዲ ኩሉ ግዜ ስለ ዝኣትዉ እቶም ፈዳይን መጀመርያ እኳ ብዙሓት ፍልጦም እየ ነይረ፣ ግን ዳሕራይ ግን፣ ግዜ እናቐፀለ፣ ብዙሓት እዮም ነይሮም። ገለ ካብኣቶም ንምጥቃስ ግን እቶም በዓል ኩሉ ሰብ ዝፈልጦም በዓል ኣብርሃም ተኽለ፣ ኣብርሃም ኣሚነ እቶም ቀንዲ መጀመርያ ዝፈለጥኩም እምበር ግን በዓል ኪዳነ ዓንደ መስቀል፣ በረኸት ገረ መስቀል፣ ይህንም ብዙሓት እዮም። ወዲ ካስማይ። ወዲ ካስማይ፣ ፍስሃየ ደበሳይ፣ ዓብዱ ስሌማን፣ በዓል ኪያር። ኪያር ንገዛእ ርእሱ፣ ኣብርሃለይ እውን እንተኾነ፣ ታረቀ በራኺ፣ ስቡ መልኣከ፣ ብዙሓት እዮም። እቶም ቀንዲ መጀመርያ ከም ፈዳይን ኮይኖም ዝፈልጦም ግን፣ መሓሪ ክብረኣብ፣ በዓል ኪዳነ ዓንደ መስቀልን ብፍላይ ከዓ ወዲ ገረ መስቀል ማለት እዩ፣ በረኸት። ተኽለኣብ ገረ መስቀል። ኣነ ብበረኸት ስለ ዝፈልጦ፣ ዋላ ንክያር እውን እንተኾነ ብፍትው እየ ዝፈልጦ ኣብቲ ግዜ እቲ። ድሕሪ ሜዳ ምውፃእ እየ ኪያር ምዃኑ ቀንዲ ሽሙ ፈሊጠ። ኣብዚ ብቐንዲ ትቀራረቦም ዝነበርካ ፈዳይን በዓል መን ነይሮም? እቶም ዝበዝሑ ነዚ ቀርቦም እዞም ዝጠቐስኩልካ እዮም። ግን ይኣትዉ ይወፁ እንድዮም። እቲኦም ቀንዲ ገዛና ዝኣትዉ ግን መጀመርያ ኪዳነን ክዳውንቶም ገለ ከምፅኡ ከለዉ፣ ኪዳነን፣ መሓሪ ክብረኣብን እየ ዝፈልጥ። ቀፂለ ምስኦም እውን በረኸት፣ ተኽለኣብ፣ እሶም እዮም እቶም ሜን። እቶም ካልኦት ግን ብምሉኦም እዮም ኣብቲ ገዛ ዝኣትዉ፣ እቶም ስፔሻል ነቶም ኣስመራ ዝኣትዉ። ካልኦት እውን ነይሮም፣ ከም ንፈልጦም ንሕና፣ ብፍላይ ግደይ ሓማ ማለት እዩ። ሕጂ ወዲ ሓማ ግን ካብቶም ገዛና ዝኣትዉ ኣይኮነን። እሱ ንበይኑ ጥራሕ እዩ ዝኸይድ። ግን እቶም ቀንዲ ፍሉጥ ግን ከም በዓል ኣሕመድ ኣስመራ፣ በዓል ግደይ ሓማ እዮም እቶም ፍሉጣት ነይሮም። እቶም ኣብ ገዛና ዝኣትዉ ግን ካብ በዓል በረኸት ኣትሒዝካ እየ ዝፈልጥ። ብዛዕባ እቲ ስርሒት ከተማ በጺሖም ምስ ተመልሱ ገለ ዝገበርዎ ተኣምራት ገለ የዘንትውልኩም ዶ? እወ፣ የዘንትውልካ እዮም፣ ግን ብዙሕ ዛንትኦም እምበር፣ የዘንትውልካ እዮም። ገዛ ርእሰይ ኣብቲ ብፍላይ ኣብ ካልኣይ ግዜ ዝነበርኩሉ ኣብ ናይ 73 74 ኣትሒዘ፣ እንታይ ገይሮም ኣይንፈልጥን ኢና፣ ግን ንሳቶም ዘዕልሉና ግን ብዙሕ ኢና ንፈልጥ። ማለተይሲ እንታይ ቀቲሎም፣ ሰብ ቀቲሎም ከም ዝመፁ ዋላ እቶም ዝቀተልዎም ንሕና ኣይንፈልጦሞምን፣ ንህዝቢ ኤርትራ ግን ንፈልጦም ምዃኖም። ግን ዝበዝሐ ዓመልያታት ኣብቲ መዓልቲ ዝበሃል ኣሎ፣ መሬት ናይቲ ዓዲ፣ ቁሸት ናይቲ ዓዲ ማለት እዩ። በቲ ከባቢኡ ከዋኽን ዝበሃል ቦታ ኣሎ። እሱ እቲ ሜይን ሄድኳርተሮም ነይሩ፣ ንኣብነት ኣብቲ ግዜ እቲ። ካብኡ መፂኦም ንገዛና እዚኦም ዝተወሰኑ ሰባት ዝብለካ እቶም ፈዳይን እተን ጋንታታት ክኣትዋ ከለዋ ይኣትዋ እየን ኩሉ ግዜ። ደይሊ ኣሎ ተጋዳላይ፣ ኣትሊስት ዊክ ትርእዮም ኢኻ። ካብ ሰብ ናብ ሰብ ፍለ፣ ግን እቲ ገዛውትና ከዓ ወሰን ስለ ዝነበረ ትኽ ኢሎም ገዛና መፂኦም ብረቶም ቀይሮም መስመራ ከዱ፣ ዓተገሊዛም ይኸዱ። ኤቭሪ ደይ ሲ እንታይ ገይሮም ሲ ንከታተል ኢና፣ ግን ኩሉ ከዓ ጥንቅቕን ብምስጢርን ከዓ ስለ ዝኸዱ ኣብቲ ግዜ እቲ ኢትዮጵያ ሓይሊ ስለ ዝነበራ ከዓ ኤቭሪቲንግ ይፈልጥ እየ ክትብል ኣይትኽእልን ኢኻ። ብዓይንኻ ዘጋጠመካ ጥራሕ ኢኻ ክትዛረብ ትኽእል። ገለ ካብቲ ዘዘንተውልካ ትዝክሮ ነገር ኣሎ ዶ? ዋ። ሓንቲ ዓባይ ኣብነት ኢልካ ትዝክራ? ብዙሕ ዓባይ ኣብነት፣ ፎር ኤግዛምፕል፣ ሕጂ፣ እንተን መኽመርጥ እየ። ብዙሕ እየ ዝፈልጥ፣ ንሳቶም ዘዕልሉኒ። ቆልዓ ስለ ዝነበርኩ ከዓ፣ ቴክኒካል ከም ንኣብነት፣ ኣብ 1974 ንኣብነት ዘጋጠመን፣ ኣብ ውግእ ድሕሪ እንታይ ኣጋጢምዎም፣ ንኣብነት፣ ዓባይ ነገር ኢለ ዝግምታ ሕጂ ንኣብነት ኣብቲ ግዜ ቁልዕነተይ ህዝባዊ ግንባር ምስ ደየበት ንኣብነት፣ ኣብቲ ዓድና ተኣኪቦም፣ ሓይሊ ኮይኖም እቶም ሕሳባት ሻዕብያ ንወከዛግር ምስ ደየበት ብባሕሪ ገይራ፣ በዓል፣ ኩላ እታ ጋንታ ካብቲ ዓድና ተበጊሳ ዓጢቖም፣ ዋላ እቶም ፈዳይን ከማን ገለ ገለ ካብኣቶም ከም በዓል ስዉእ በረኸት ማለት እዩ፣ ካላሽን ንመጀመርያ ግዜ ዓጢቑ ርእየ ማለት እዩ። ካላሽን ዓጢቑ፣ ከይዶም ደይቦም ንዛግር ገጾም ምሸት ከይዶም፣ ኣማቲኦም ከይዶም ኣብ ዛግር ምስ ከዱ ስዉእ መልኣከ፣ ሕጂ ኣነ ኣይነበርኩን፣ ስዉእ መልኣከን ጸጋይ ቀይሲ ዝብሎ ናይ ህዝባዊ ግንባር ተራኺቦም ብኢደ ኢደ ተጣማጢሞም ማለት እዩ። እቲ ናይ ህዝባዊ ግንባር ኣብ ድኳን ምስ ኣተዉ ዛግር ማለት እዩ። ኣብዚ ተቓሊሶም መልኣከ ወዲቕዎ፣ እቲ ከዓ ብኻራ ገይሩ እግሩ ጠቢሕዎ ማለት እዩ። እቲ ካልኣይ ናይ ህዝባዊ ግንባር ከዓ ኣብ ናሕሲ ነይሩ፣ ካብኡ ነጢሩ ወዲቑ፣ ሕቑ ተኸርሽሙ ማለት እዩ። ስዉእ መልኣከ ናብ ብጾቱ መጺኡ። Okay. So there is a lot of stories like that, you know. Yeah. ናይ መልኣከ ተኽለ ታሪኽ ዳርጋ ብዙሕ እዩ፣ ብሕልፊ ብባእሲ ፍሉጥ እዩ ነይሩ። ናው፣ ኣብ ወዲ 9 ዓመት እንከለኻ ሓደ ግዜ፣ በዓል ኣብርሃም ተኽለ፣ ካልኦትን ጀምብል ኣሰኪሞም ኣብ ኣውቶቡስ ኣደይቦም ነስመራ ሒዞም ከዓ ክኸዱ ነይሮም። ኣብ ብሎኮ ኣስመራ ምስ በጻሕኩም ኣባ ጦር ተፍትሽ ገይሩ። እታ ተፍትሽ ናባኻ ዘብቅዐት ነይራ፣ ዘቕንዐት ነይራ። ብኸመይ ተፈጺማ? ብኸመይ ተወዲኣ? እወ፣ እዚኣ ሳምታይምስ ኣነ ምስቶም ተጋደልቲ ሒዞምኒ ወይ ገለ ፎር ኤኒ ሪዝን ይኸይድ እየ። ሕጂ ኣብዛ ግዜ እዚኣ እንታይ እያ ኮይና፣ ኣነ እታ ማኪና ናይ እንዳ ዓንደለ እያ ማለት እዩ፣ እንዳ ኣቦይ ተኽለ እያ። ሓዉ ዮሃንስ እዩ ከዓ ኣውቲስታ። ምስኡ እየ ኮፍ ኢለ ማለት እዩ፣ ምስ ዮሃንስ ኣብቲ ቅድሚት ምስ ኣውቲስታ። ኣነ ኣብ ብሎክ ኣስመራ ምስ በጻሕና ግን ተፍትሽ ጀሚሩ። ፍሳሄ ወዲ ካስማይ ኣብርሃም ነይሮም ማለት እዩ። ብድሕሪት እዮም ነይሮም፣ ብድሕረይ ወይ ድሕሪት እዮም ነይሮም። ነቲኦም ህዝቢ ንኩሉ ሰብ ከውርድዎ ከለዉ ንዓይ ኣየውረዱንን። ሓደ ካብቶም ኣባጦር መጺኡ ግን ትኺሉ ናብታ ዘቢል ምን ገለ ኢሉ መጺኡና ማለት እዩ። ከመይ ገይሩ ነጢሩ ንኣብነት ኣብርሃም ተኽለ ኣይርድኣንን እዩ። ከመይ ገይሩ ነጢሩ እቲ ባጦር ከማን ነታ ዘንቢልሲ ኣይሓዛን፣ ሽጉጥ ኣውፂኡ ኣውፂኡሉ ብርእሱ ማለት እዩ። ከምዚኣ ዘይሰምዐ ወፂኡ እቲ ባጦር እቶም ህዝቢ ወፂኦም ክፍተሹ ዝፀንሖን ኩሎም እተው እተው ኢሎሞ። ተመሊስና ተኸልና ኣስመራ ኣቲና ማለት እዩ። እዚ ናይ መጀመርያ ግዜ ተመክሮኻ ነይሩ ወይስ ቅድሚኡ እውን ንኣስመራ ትኣቱ ነይርካ ኢኻ? ወል ኣስመራ እኸይድ ነይረ እንደ ግን ከምዚ ዓይነት ዘጋጠመኒ ግን ሽዑ እዩ። እቲ መልእኽቲ ተመሓላልፎ ዝነበርካ ወይ ንኣስመራ ዘእክልወካ ዝነበረ ምኽንያት እንታይ እዩ? ወል ኣነ ከምዚ ክብለካ ኣይኽእልን እየ፣ ግን እሳቶም ንኸይፍለጡ ንኾኑ ክእሉ፣ ምስ ቆልዑ እዩ ዝኸይድ ዘሎ ወይ ቪስ ሒዙ እዩ፣ ብዙሕ ምኽንያት ክህልዎም ይኽእል እሳቶም። ኣነ ግን እዚ እዩ ዘ ሪዝን ንዓኻ ንወስደካ ንዓና ምሳና ጥራሕ ዝብል ይኸይድ። እስናድ ብዙሕ ኣነ እዚ ዝፈልጦ ክብለካ ኣይኽእልን እየ፣ ግን ኣብ ገለ ኣጋጣሚታት ንኣብነት ሓደ ካብዞም ፈዳይን ክርእዩ ከለዉ ከይትርእዮ ሰላም ከይንብሎ በዚ ኣንጎሎ እዚ ጌርና ንኸይድ ዝብሉኒ እውን ዝነበሩ ተጋደልቲ ነይሮም ማለት እዩ። ያ ግን ንምንታይ እዮም ሒዞምኻ ከዱ ነይሮም? ኣነ ሕጂ ኤግዛክትሊ እዚ እቲ ሪዝን ክብለካ ኣይኽእልን እየ። ንዝተፈላለየ ኢኩዌሽን ግን ዝተፈላለየ ምኽንያታት ክህልዎም ይኽእል። ኣብ ኣስመራ ምስ በጻሕካ ተባጻጽሖ መልእኽቲ ዶ ነይሩ ወይ ደብዳቤ ወይ ገለ? ብጣዕሚ ንእሽተይ ስለ ዝነበርኩ ሲ ኣነ ብመሓላልፎ ኣብ ገለ ቦታታት ሒዞምኒ ስርሖም ሰሪሖም ወፁ። ዋላ ንኣብነት ብዙሕ ግዜ ብፍላይ ምስ ኣብርሃም ዳሕራይ ከይደ፣ እቲ ዝበዝሐ ከማን ዝኸድኩዎ ምስ ኣብርሃም ወይ ከዓ ምስ ደበሳይ ዝብልዎ ነይሩ። ዝበዝሖ ከማን ወዲ ማማ እዮም መስለኒ ዝፈልጥዎ፣ ዳሕራይ ዝፈለጥኩዎ፣ ኣነ ግን ብደበሳይ እየ ዝፈልጦ። ቀንዲ ሽሙ ማለት እዩ ከማን እቲ ደበሳይ። ምስኡ ግን ብጣዕሚ እየ ዝፈትዎ ነይረ፣ የዕለኒ እዩ እውን፣ ብዙሕ የዕለኒ እዩ። ሕጂ ንኸይድ ኢና፣ ግን ንሳቶም ግን ከምዚ ካልኣይ ክኾኖም ወይ እውን ንኸይፍለጡ ዝጥቀምሉ እየ ዝመስለኒ ኣነ። ግን ኣብ ባር ወስዱኒ፣ ንኣብነት ኣብ ባር ኣትዉ ሰትዩ ንዓይ ጸባ ገለ ኣዚዞም ይህቡኒ፣ ዳሕራይ እንዳ ፋሚሊ የብጽሑኒ ወይ ኪድ ይብሉኒ ማለት እዩ። ብዙሕ ነገራት ዓቢ ነገር ኣነ ዝርእዮ ግን ንሳቶም ኣይገብሩን እዮም። ስለዚ ንስኻ ብዘይትፈልጦ መንገዲ ንሳቶም ግን ጥቀሙልካ ነይሮም ማለት እዩ። እወ፣ ሕጂ ስለዚ ብዙሕ ኣነ ኢን ዲቴይል ክገልጾ ዝኽእል ነገራት የለን። ድሕሪ እቲ ዓመልያ ወይ ሓደ ነገር ክገብሩ እንተኾይኖም ብፍላይ it's easy for them ማለት እዩ። ንዓይ they using me ማለት እየ። ዩዚንግ ሚ ክብለካ ከለኹ እዚ ብሕማቕ ዘይኮነ እዚ ስለ ዝኣመኑንን ገዛና ከዓ ስለ ዝኣትዉን ምስጢራቶም ንክሕለወሎምን እዮም እውን። ኣብነት ሓንቲ ግዜ እንታይ ገይሮም መስለካ፣ ብዙሓት ነይሮም። ሕጂ ኣብርሃም ተኽለ ብጣዕሚ ጥንቁቕ እዩ ነይሩ። ሕጂ በዓል ደበሳይ ዘለዎም ገለ ብዙሓት እዮም ነይሮም። ሓሙሽተ ሽዱሽተ ኮኑ፣ በዓል ወዲ ካስማይ መጀመርያ ገዛ ኣትዮም ማለት እዩ። ሕጂ ኣብርሃም ተኽለ ቤተሰብ ኣብቲ ዓዲ ነይሮም መስለኒ፣ ግን ኣብ ገዛና ገለ ይመፁ ግዲ ነይሮም ኮይኖም ተጠንቀቑ፣ ሰብ ከይ ወይ እውን ተጋደልቲ እውን መን ኣሎ፣ ኣየናይ ተጋዳላይ ኣሎ ንክፈልጡ እሳቶም ኣትዮም ገዛ ድሕሪ ገዛና ፀኒሕዎም ማለት እዩ። ጠጠው ኢሉ። ሕጂ ኣነ ጸኒሐ ገዛ፣ ኪድ ሓደ ብጻይና ኣብዚ ኣሎ እሞ ኣብርሃም እዩ ከማን ኣይበሉኒ። ኣብዚ ድሕሪት ኣሎ እሞ፣ ጸውዓዮ ኢሎምኒ። ኣነ ወጽየ፣ ሕጂ ጸልማት ከኣ ስለ ዝነበረ፣ እሱ እቲ ጥቓ ገዛ፣ ምስቲ ገዛ እዩ ለጊቡ ነይሩ፣ እቲ ኣፍ ደገ ገዛ ማለት እዩ። ኣነ ግን ነጢረዮ ከይደ፣ ኮለል ኢለ፣ ርሑቕ ከማን ወጽየ ማለት እዩ። ወሰን ስለ ዝኾነ እቲ ገዛ ርሑቕ ከማን ከይደ። ኣበይ ኣሎ ደኣ እዚ ሰብ እዚ ኢለ ከይደ። እሱ ግን ንዓይ ምስ ረኣየኒ ክወጽእ ፈሊጡ፣ ፈሊጡ ተኺሉ ገዛ ኣትዩ። ዳሕራይ ኣነ ደኺመ ተመሊሰ። ደኺመ ተመሊሰ። ነዚ እንዲኻ ክትጽውዕ ነጢርካኒ እኮ ኢኻ፣ ኦልሞስት ረጊጥካኒ እኮ ኢኻ ነጢርካ ከይድካ ኢሉኒ። መን እዩ ነይሩ እዚ? ኣብርሃም ተኽለ። ናይ ፈዳይን ስራሕ፣ እዚ ኢልካ ክውዳእ ዝከኣል ኣይኮነን። ብሕልፊ ኣብርሃም ተኽለ ሓደ ታሪከኛ ዝኾነ ሰብ እዩ። ኣብ ዓድኹም ብዙሕ ግዜ፣ ጀብሃ ክትኣቱ ከላ፣ በቲ ሓደ ወገን ከ ህዝባዊ ሓይልታት፣ ህዝባዊ ግንባር ትኣቱ ዶ ነይራ? ወደ ህዝባዊ ግንባር ክሳብ 74 ደቀምሓረ ረጊጻታ ኣይትፈልጥን እያ። ተሓቢኦም ፈዳይን ኮይኖም ዝኣትዉ ክህልዉ ይኽእሉ እዮም። ሕጂ እዚኦም፣ ናይ ጀብሃ ዝብለካ ዘለኹ እውን እዚኦም ዝተወሰኑ ኣካላት እዮም። ኣካል ዋላ ኣብ ዓድና እውን ኣብ ገዛና እውን ዝተፈላለየ ገዛታት ነይሩ። እቲኦም ዓዲ፣ እንታይ ነይሩ ምሳታ ቅድም እዩ፣ ግን ካልእ ግዜ ንመጾ። ቅድሚኡ ዝኾነ ብዙሕ ነገራት እዩ ነይሩ። ሕጂ ገዛና እሞ ምረጺኦ ወይ ምስ ኣቦይ እንታይ ርክብ ነይርዎም፣ ክነግረካ ይኽእል እየ። ግን ድኽነት ነይርዎ ህዝብና፣ ሽግር ነይርዎ። ሕጂ ውሑዳት ክኾኑ ከለዉ እቶም ከባቢ ዝኣተውዎ ገዛ ጥራሕ ኢኻ ንሕድሕድካ ተሓባቢርካ ትምግቦም። ሕጂ ካብዚ እውን ክኸውን ይኽእል፣ ብፍላይ ሓንቲ ገዛ ነይራ፣ ቁሩብ ሽግር ዝነበሮም፣ እሳ ከኣ ዝወሰነት ማለት እዩ። ኣብቲ ጎረባብትና ቅድሚኡ ኣብኡ ኣትዉ ነይሮም። ዳሕራይ ግን ኣነ ኣብኡ ኣትዉ ከም ዝነበሩ፣ እቲ ንብረት ኣብቲ ገዛ ዝነበረ ግን ኣውጺኦም፣ ንገዛና ኣምጺኦም። ሕጂ ካላሽናቶም ወይ ክዳውንቶም ኣብ ገዛና እዮም ቀይሮም። ካብ ከዋኽን ንገዛና ይመጹ፣ ኣብ ገዛና ከኣ ነስመራ ክኸዱ እንተኾይኖም ናይ ኣስመራ ክዳውንቲ ይቕይሩ። ካብ ኣስመራ መጺኦም እውን ትኽ ኢሎም፣ ካብ ገዛና መጺኦም እውን ትኽ ኢሎም፣ ካብ ኣስመራ መጺኦም እውን ገዛና መጺኦም ዕጥቆም ዓጢቖም እዮም ንከዋኽን ዝኸዱ። ስለዚ፣ ቀሊል ኣይነበረን። ንግሆ ንግሆን ምሸትን ንኸተብልዖም እውን ብዙሕ ኣሸጋሪ እዩ፣ ኣዚዝካ ስለ ዝኾነ። ሕጂ ክእዘዘሎም፣ ብፍላይ እቶም ፈዳይን ከኣ ንኽእዘዘሎም የሸግሮም ስለ ዝነበረ፣ ኣብ ገዛና እዮም ማለት እዩ ዝበዝሑ፣ ወይ በሊዖም መጹ ኣስመራ ወይ ኣብቲ ካልእ። ስለምንታይ ምስጢር ክሕሎ ኣለዎ ስለ ዝብል። ክፍለጡ ይብሎምን። ኢትዮጵያውያን መጺኣ፣ ንኣብነት 1974 ሲ ተጋደልቲ ካብቲ 73 ሲ ካብቲ ዓዲ ብዙሕ ኣይፍለዩን እዮም ነይሮም፣ ብፍላይ 74። ገለ ደቂ ኣንስትዮ ፈዳይን ዶ መጻ ነይረን ምሳቶም? I don't believe so. You don't believe so? ኦኬ። ድሓር 75 ኣብቲ መጨረሻ 74፣ 75 መጀመርያ ግን ተጋደልቲ ፈዳይን ደቂ ተባዕትዮ ጥራይ እዮም። ኣለዉ ነይረን ማለት እዩ። ኦኬ። ኣብ ሓደ እዋን ፍትዊ ወይም ኪያር ዓሊ ዕሉል ናይ ደባይ ተዋጋይ ኣብ ኣስመራ ብናይ ብጻዩ ጥይት ተባሪቓቶ ዝተሰውአ ይበሃል። ሬስኡ ኣብ ገዛኹም ኣምጺኦሞ። ንስኻን ኣቦኻን ጉድጓድ ኩዒትኩም ቀቢርኩሞ። ቅድሚ ምቕባሩ እውን ኣቦኻ ነቲ ሬሳ ክርእዮ ኣለኒ ዘበሎ ምኽንያትሲ እንታይ እዩ? ኣብቲ ግዜ እቲኣ ኸኣ ሓርበኛ ኣብርሃለይ ኣብ ገዛኹም ነይሩ። እታ ሰዓት እቲኣ ሕጂ ምስ ህግደፍ ዝሰርሕ ዘሎ፣ ከ ነቦኻ ነቲ ሬሳ ክርእዮ ኣለኒ ምስ በለሲ እንታይ መሊሱሎም? እወ፣ እዚኣ ጉዳይ ከመይ እያ መስለካ? ብናይ ገዛእ ርእሱ ተባሪቑ እዩ መይቱ እዩ ዝበሃል። ብናይ ኣብርሃለ ከማን ዘይኮነሲ ብናይ ገዛእ ርእሱ ጥይት። እታ ስቶሪ። ብዙሕ ወረታት ኣሎ ደሓን። እወ፣ ሕጂ፣ ለይቲ እዩ ነይሩ። ለይቲ እዩ ነይሩ። ካብ እታ ጽርግያ ንሰሜን ክትከይድ ጸኒሓ፣ ኣብቲ ብያሳ ናይ ዓድና ክትኣቱ ከላ፣ እንታይ ትኸውን? ንምዕራብ ገጻ እያ ትኸይድ፣ ንዓሰከሌዛን፣ ሓውሲ ዓሰከሌዛን ማለት እያ፣ ገጻ ሕጂ ኣብቲ ኣንጎሎ ኣብቲ ብያሳ ከይበጽሐ ኣብኡ ጠጠው ኣቢልዋ፣ ለይቲ መጺኡ ነቦይ ኳሕኲሕዮ፣ ከፊትዎ፣ ኣነ ከዓ ምስ ኣቦይ ስለ ዝነበርኩ፣ ጥቓይ ኣቦይ፣ ምስኡ ንዓናይ ምሳይ ኢልዎ፣ እዚ መኹዓቲን ባዴላን ኣልዒልካ ሓግዘኒ ኢልዎ፣ መጺእና ማለት እዩ። እዚ እታ ማኪና ምስ ርኤኽዎ፣ ኣነ ምዉት ከማን ኣነ ማለተይ ምስ ኣቦይ ትዘራረብ ነይሩ፣ ግን እንታይ ኢልዎ ኣይፈልጥን እየ። ኣቦይ ግን ምስ መጸ ኣነ ልክዕ ከምዚ ጥዑይ ሰብ ተሸፊኑ እዩ፣ ልክዕ ከምዚ ናይ መርዓት ትሽፈኖ ተሸፊኑ እዩ ወይ መጺኡ። መን? እቲ ትሬሳ? ኣቦይ መኖም እዩ ኢልዎ። እዋ፣ ኣቦይ መኖም እዩ ኢልዎ። ኣይ፣ እዚስ ኣይትፈልጦን ኢኻ ኢልዎ ኣብርሃለይ። ኣቦይ ግን ኣነ ዘይፈልጦ የለን ኢሉ ኸዓ ከፊትዋ ነታ ነጸላ ማለት ይኮን። ሕጂ ኣብርሃለይ እውን መልሲ ክህብ ዝኾነ ይኹን ክብል ግዜ ዕድል የብሉን። ኣቦይ ጥራሕ ከልዕሎ ከሎ ነቲ ሬሳ ኣነ ዘይፈልጦ የለን ኢሉ፣ እዚ ደኣ ፍትው እንድዩ ኢልዎ ሽዑ ኣቦይ። እንታይ ኮይኑ ዘይፈልጦ ኢልዎ። ሕጂ ኣብርሃለይ እዘን ሓጊዙና ክሳዕ ኣብቲ ጉድጓድ ምስ ኣቦይ ተሰኪሞሞ፣ ኣነ ነቲ መኹዓትን ተሰኪመ ኣብቲ ንእሽተይ መገዲ ነይራ፣ ቆሪጻ ትኺላ ናብ ዓዲ ትኣቱ፣ ንዕኡ ኣሳጊርና፣ ኾይድና ቀቢርናዮ ማለት እዩ። ሕጂ እዚኣ እያ ነይራ እታ ኩነታት። ኣብርሃለይ ብዙሕ ዝመለሶ የለን፣ ኣይትፈልጥዎን ኢኹም ጥራሕ ኢልዎ ኣቦይ ምስ ሓተቶ። ሕጂ ኣነ ሽዑ እየ ርእየዮ ማለት እዩ። እቲ ማህረምቱን ፒን ፖይንት ከማን ገይረ፣ ግን እቲ ተሸፊኑ ዝነበረ ነቲ ገጹን ኣብ ርእሱ ክኸውን ይኽእል፣ ኣብ ኣፉ ክኸውን ይኽእል፣ I have no clue። ግን እቲ ሽፉን ዝነበረ እቲ ታሕታይ ባዲ ናቱ ኣይረኣኹዎን፣ እቲ ርእሱ ግን ርእየ ማለት እዩ። ኣብ ርእሲ ተሃሪሙ ነይሩ። እወ፣ እወ፣ እቲ ርእሱ ግን ተሸፈነ ነይሩ። ተሸፈነ ነይርዎ፣ ህራም ነይርዎ። ገኒዙ እዩ ምጽእዎ ማለት እዩ። ስለዚ እቲ ዲቴይል ናይ ኣካላቱ ባዲ ከማን ኣይረኣኹዎን፣ ግን ኣቦይ ስለ ዝኸፈቶ ግን ርእየዮ ማለት እዩ። ምስኦም ስለ ዘሎ ከልዕሎ ከሎ ኣቦይ እዩ። ነቲ ሬሳ ሒዝዎ ክመጽእ ከሎ ኣብርሃለይ ንበይኑ ድዩ ነይሩ? ንበይኑ እዩ ነይሩ። ሰብ ዝበሃል ኣይነበሮን። ለይቲ ምድሪ ኢኻ። ኣብዚ ሰዓት እዚ ብዛዕባ እዛ ጉዳይ እዚኣ ዝተፈላለየ መልሲ ኢና ንረክብ። ዝተፈላለየ ዓይነት ናይ ኣቀታትላ ናይ ኪያር ኢና ንሰምዕ። ንስኻ ትሰምዖ እንታይ ይመስል? ወል፣ ዝበዝሑ ተጋደልቲ ገለ ገለ ሰባት ንኣብነት እሱ እዩ ቀቲልዎ ዝበሉኒ ኣለዉ ንዓይ። ኣብርሃለይ። እወ፣ ዝበሉኒ ኣለዉ። ግን እቲኣ ቀንዲ ኣነ ጭብጢ ገይረ ዝወስዳ፣ I believe ኣብቲ ግዜ እቲ ናይቶም ፈዳይን፣ ብፍላይ ነተን ፈዳይን ሓላፊ ዝነበረ ተኽለኣብ እዩ። ተኽለኣብ ከዓ መፂኡ ምስ ኣቦይ ብጣዕሚ እዮም ዝፋተዉ ነይሮም። ኩሉ ግዜኦም ከማን ብሓንሳብ ዝኸዱ ማለት እዩ። ኣስመራ sometimes ኣቦይ ኣስመራ ከይድ ተልዩ ምስኡ እዩ ዝኸይድ። ምስ በረኸት ማለት እዩ። ሕጂ ኣብዚ ግዜ እዚ በረኸት ግን ኣብቲ ሕጂ ቀቅድሚ እቲ ውግእ ኣድሕድ ናይ ወከዛገብ ቀቅድሚ እዩ ነይሩ እቲ ኩነታት። ሽዑ እቲ ሳመር እቲ ዓመት እዩ። ሻዕብያ ብኣጎስት ቢላ ደይባ፣ እሳቶም ከዓ ጁን ጁላይ ክኸውን ይኽእል። ኣነ ፒን ፖይንት እታ መዓልቲ ክፈልጣ ኣይክእልን እየ፣ ግን ሽዑ እዩ፣ ነዊሕ ኣይገበረን። ድሕሪ እቲ ውግእ ናይ ወከዛግር ምጅማሩ ግን በረኸት ተኺሉ ካብ ወከዛግር ተመሊሱ ኣብቲ መጀመርያ ናይ ሰፕተምበር ንዓና መፂኡ ሓቲቱና። ኣብያተ መቃብር እንታይ እቲ ማሕረምቲ እዚ ዝብል ሕቶ መፂኡና ማለት እዩ። ስለዚ እታ ጉዳይ ከዓ ከፃርያ ኢሉ ስለምንታይ ከም ተቐትለን ከመይ ይመዋውትኡን ንክፈልጥ ንኸፃሪ እዩ እቲ እዚ ሕቶ እዚ ዝገበሮ። መን እዩ ተሓታታይ ነይሩ? እወ። ተሓታታይ መን እዩ ነይሩ? እወ፣ እቲ ተሓታታይ። ሕጂ መን እዩ ዝሓትት ነይሩ ብለካ ኣለኹ። መን? ኦኬ፣ እቲ ዝሓትት ነበረ ተኽለኣብ እዩ። ወይ ከዓ ናይቲ ግዜ እቲ መፀዊዒኡ በረኸት ገረመስቀል። ሓዊ ዓንደኣብ ገረመስቀል። ሕራይ። ኣባል ገላዊት ባይቶ ዝነበረ ኣብ ጀብሃ ትዝክርዎ ትኾኑ ትኽእሉ። ሕጂ ኣነ ካብዚ ተረዲኤ ጸገም ከም ዘሎ ክትቀታተላን ናይ ምብራዕን፣ ኣብርሃለይ ናይ ብከምዚ መይቱ ወይ እዚ ገለ ዝበሎ ኣነ ዝሰማዕኮ የለን። ነቦይ ነጊርዎ ክኸውን ይኽእል እዩ። ኣብታ ግዜ እቲኣ ግን፣ በረኸት መፂኡ ንዓና ምስ ሓተተና፣ እቲኣ መቃብር እውን ምስ ረኣየ ግን፣ there was an issue። ካልኦት ተጋደልቲ እውን ከምዚ ስለ ዝገበረ እዩ መፂኡ። ኣጋጣሚ እውን ኣብታ ሰዓት እቲኣ ተኺሉ ካብ ገዛና ከይዱ እዩ ተሰዊኡ ስዉእ በረኸት። መስመራ ከይዱ ማለት እዩ። ኣብዛ ሰዓት እዚኣ እውን፣ እዛ ጉዳይ ናይ ኣሰዋውኡ ምኽንያት እውን ምስዚኣ ዝተኣሳሰርዋ ተጋደልቲ ኣለዉ፣ ብኻልእ ዓይኒ ዝጠምትዋ ኣለዉ። ብዙሕ ኣብኡ ምስኡ ዝነበሩ እውን ናይ ሓባር ርእይቶ ይብሎም። ስለዚ በብናቱ ሰብ ዝገልጽ፣ ናትካ ኣረኣእያ ከዓ ካብቲ ዝነበረ ቅድሚኡ ኩነታትን ካብቲ ድሒሩ ዝቐጸለን ከዓ ኣነ ናተይ ሚዛን ክወስድ ክኢለ ማለት እዩ ድሕሪ ነዊሕ ግዜ። እምበር፣ ንዲቴይል ዝፈልጦ የብለይን። ከምዚ ግን ከምዚ ዝብለካ እቲ ኢሹ ግን፣ ኩሉ ግዜ ንኣብነት፣ ኣብርሃም ተኽለ ንስኻ ኣብርሃለይ ክብለ ክቐርብ ኣይደልን እዩ ኣብቲ ግዜ እቲ። ኣብርሃለይ ከዓ ንበይኑ እዩ። ንበይኑ እዩ ዝኸይድ። ጥንቁቕ እዩ። ሳምታይምስ እዩ ምስ ኪዳነ ዝኸይድ። ዓጢቑ ካላሽን ከዓ ዝተፈላለያ ካላሽን ከዓ ቀያይሩ እዩ ዝኸይድ። ስለዚ እሳቶም ከዓ ካላሽን ብፍላይ እቲኦም ካላሽን ተዓፀፍቲ ሰብ ጀብሃ ብዙሕ ኣይነበራን ኣብቲ ግዜ እቲ ካብ ሻዕብያ ዝተወስዳ እየን። እሱ ግን ፍሉይ ከምዚ ኢለካ ንበይኑ እዩ ዝኸይድ ዝንቀሳቐስ ዝበዝሐ ግዜ። Very few ግዜ ኣነ ምስ ሰብ ርእየ ምስ ተጋደልቲ ርእየ ዘለኹ እተን ከዓ ምስ ኪዳነ ክኸውን ኣለዎ። ኪዳነ ዓንደ መስቀል። ኣብ ዘረባኻ ካብ ገዛና ምስ ከደ እዩ ንስመራ ከይዱ ተሰዊኡ ኢልካ። መን እዩ እዚ? ንክያር ዲኻ ትዛረብ ዘለኻ? ኖ፣ በረኸት። በረኸት። ኦኬ። ወይ ከዓ ተኽለኣብ፣ እቲ ሪሊ ሽሙ ናቱ ሰብ ዝፈልጦ በረኸት። I mean ተኽለኣብ፣ ተኽለኣብ ገረመስቀል። ሕጂ፣ ቅድሚኡ ናይተን ሕሳባት ሓላፍቲ በዓል ኣሕመድ ኣስመራ እዮም ነይሮም። ናይ ኩለን፣ I mean ናይቶም ፈዳይ። ኣብቲ ግዜ እቲ እዚ ዓብደላ ሓሰን እዩ፣ ዓብደላ ሓሰን እዩ ቀንዲ ሓላፊኦም። ግን ናይቶም ፈዳይን ግን everything responsibility ዘለዎ ግን በረኸት እዩ። At the same time ከዓ እቲኦም ፈዳይን ገሊኦም ናይ ማልያ ኢሎም እዮም ዝፅውዑ፣ ገሊኦም ናይ ስርርዕ እዮም፣ ገሊኦም ናይ ፀጥታ እዮም። ስለዚ ዝኾነ ይኹን ስጉምቲ ዝወስድ እውን unless ኣጋጣሚ ኮይኑ ብሓባር ተሓባቢሮም ዝወስድዎ ተዘየልዮም እቶም ናይ ፀጥታ እዮም እቶም ስጉምቲ ዝወስዱ። ኣብ ሓደ እዋን ዓድኹም እዚ ኩሉ ሽግር ደቀምሓረ ደንበዛን ምስ ጀብሃን ኢትዮጵያን ሓደ ዓይነት ስምምዕ ገይሮም ነይሮም። እቲ ስምምዕ እንታይ እዩ ነይሩ? እንታይ ኣበጊስዎ? Well፣ እቲ ስምምዕ ሓያል ያነ እቲ እሱ ኣብ 60ታት ስለ ዝኾነ ቤቢ ከለኹ ማለት እዩ፣ ቆልዓ እየ ነይረ። እቲ ስምምዕ እንታይ ኮይኑ፣ at one point እዚ ዓብደላ ስሌማን እውን፣ ሳልሓዲን ዓብደላ ከማን ገሊፅዋ ነይሩ። እታ ከምቲ ግቡእ ገይሩ ዋላ ይግለፃ፣ ከምቲ ንሕና ንፈልጣ ዋላ ይግለፃ። ግን at one point ኣብ ዓተከሌዛን መፂኦም ጀብሃ እቲ ሪዝን መግበሪኦም ሳልሓዲን ገሊፅዋ እዩ። ግን ኣነ እቲ ንሕና ንፈልጦ ግን እንታይ እዩ፣ ኣብ ዓተከሌዛን ከይዶም በዓል ኣሕመድ ኣስመራ ነቲ ምስለኖ ናይ ድንበዛን ንብላታ ዘርኣይ ኢሎሞ እቶም ነጭ ለባሽ ብፍላይ እቶም ድግድግ፣ ሕጂ ዓተከሌዛን ድግድግን ከዓ almost ሓደ ዓዲ እዩ። ጥራሕ ንበይኖም ገዛ እዮም ንሳቶም ክኢሉ ካብቲ ንኖርዝ ናይቲ ዓዲ መገዲ ከረን ዘላ እያ ድግድግ። እዚኣቶም ግን እቲ ጉዳይ ምስ መፀ፣ ተዋጊኦም ምስቶም ተጋደልቲ፣ ካብኣቶም እውን ብዙሓት፣ ገሊኦም ዝሞቱ ነይሮም፣ ተሰውኡ ክንድዚ ክብለካ ኣይኽእልን እየ። ግን ኣብ ብላታ ዘርኣይ ምስ ተቐትለ ኣብ ዓድና እሞ ዝመፅኦም ንምሉኦም ነቶም ነጭ ለባሽ ባንዳ፣ ነጭ ለባሽ ኢና ንሕና ንብሎም። በዓል ሰብ ነፀላ ማለት እዩ ሓፂሩ። ግን፣ ነዚኣቶም ኣብቲ ዓዲ ዝነበራ at least ዝያዳ ክኾና ክእላ እየን፣ ክበዝሓ ክእላ እየን። ከካብ ገዝኦም ከይዶም በዓል ኣሕመድ ኣስመራ ነተን ኣፈ ድስቲ ገለ ዓይነት መሳርያ እዩ ነይርዎም። ኣነ ኣብቲ ግዜ እቲ ኣይፈልጦን እየ፣ ኣይዝከረንን እዩ እውን ብዙሕ። ቆልዓ ስለ ዝነበርኩ፣ ወሲዶሞን ኤንወይ ጀብሃ ካብ ገዛኦም። ውሑዳት ጥራሕ ማዕጾኦም ምኽፋት ኣብዮም፣ ወይ ተሓቢኦም ሃዲሞም ዝኸዱ ነይሮም እምበር፣ ነተን መሳርያ ወሲዶሞን ኤንወይ ጀብሃ ወሲዶሞን ምስ መጹ፣ ምስ ከዱ፣ መንግስቲ ኢትዮጵያ ነቲ ዓዲ ኣሸጊራቶ ማለት እዩ። ወይ እቲ ዓዲ ክትነድድ እያ፣ ወይ ነጥፍኣኩም ኢና፣ ወይ ገንዘብ ብገንዘብ 6,500 ድዩ፣ ወይ 3,000 ንሓንቲ ብረት ትህቡና። ሕጂ ቶታል፣ ኣይ ቲንክ፣ ናይ 7,000 ገለ ከምዚታት በጺሑ እዩ፣ ወይ እቲ ገንዘብ። ነቶም ዓዲ ሓንቲ እያ ትመርጹ ኢሎምዎም ማለት እዩ። ኦልቲሜቶም ሂቦም ኢትዮጵያ። ኣብቲ ዓዲ ብዙሓት ዘደንቑ ታሪኽ ዘለዎም ሰባት ነይሮም። ንሳቶም ከኣ ተሰማሚዖም ካብቲ ወከልቲ እቲ ዓዲ ዓብዩ ሸሞንተ ገዛ ኣሎ ኣብቲ ገዛ፣ ኣብቲ ዓዲ ኮም ወይ ኣበሃህላ ናህና ኮም እዩ፣ ሸሞንተ ኮም ነይሩ። ካብዚኣቶም ተዋጺኦም ዓበይቲ ኣለዉ ዝበሃሉ፣ ከይዶም ሰሙን ድዩ ክልተ ቅነ ወሲዱሎም ተጋደልቲ ክረኽብዎም፣ ነቶም ሓለፍትን ገለ ክረኽብዎም ኮለል ኢሎም ክሳብ ንሳሕል ገጾም ከይዶም በዚ ገድገድ ሽዕብ ገይሮም ማለት እዩ። ረኺቦሞም። ግን እዚ ክኸዱ ከለዉ ከማን ሰብ ዘይፈልጦ ከማን እቶም ዓበይቲ ሰባት ካብቲ ቤተ ክርስቲያን ሞባእ ዝነበረ ከማን ገንዘብ ሒዞም ኣብ ጀብሃ ከይዶም። ኤንወይ፣ ጀብሃ ከዓ ብጣዕሚ ብፅቡቅ ተቐቢላቶም። ኤንወይ፣ ካበይ ትመፁ ኢኹም? ካብ ደቀምሓረ ገለ። እቲኦም ናይ ቀደም ተጋደልቲ በጋ ሕጂ፣ ንህዝቢ ከድሕኑስ ብጣዕሚ እዮም ዝፍትኑ ነይሮም፣ ዋላ ምስ ኩሉ ጉድለታቶም ማለት እዩ። እንታይ ተጠቒሞም? ነቲ ሂስትሪ ናይቲ ዓዲ ምስ ተጋደልቲ ዝነበራ ምትሕብባርን ርእዮም፣ ምስቲ ህዝቢ ንኣብነት ኣብ ሱሳታት፣ ክሳዕ 70፣ 71ሲ፣ ብዙሕ ዓድታት በዓል ገለብ፣ በዓል ዋራ ዝነደዳሉ ግዜታት እውን ነይሩ ማለት እዩ። ኣብቲ ግዜ እቲ ሕጂ እቲኦም ኣስላም፣ ዝበዝሑ ብዓድና ዝመፁ እስላም እዚኦም ናይ ሰምሃር እዮም ማለት እዮም፣ ወይ ናይ መንሳዕ እዮም። እዚኦም ኣግነቶም፣ ኣግማሎም፣ ንብረቶም ሒዞም ኣሃድሙ፣ ማዕተብ ይኣስሩ፣ ኣብ ዓድና ይዕቆቡ ነይሮም ማለት እዩ። ሃዲሞም መፂኦም ኣግነቶም እውን ኣብቲ ዓዲ ገብሩ ነይሮም ማለት እዩ። እቲ ከባቢ እዚ ናይቲ ዓዲ ወብቲ ቁሸትና ብፍላይ ኣብ በዓል መዓል ድመፁ ድዩ ብዙሕ፣ ብዙሕ ኣስላም ተባሂሎም ዝግፍዕሉ ዝነበሩ ግዜ ስለ ዝነበረ፣ እቲ ዓዲ ከዓ ፅቡቅ ምትሕብባር ምስዞም ሰባት እዚኣቶም ትገብር ስለ ዝነበረ፣ ቅድሚ ሕጂ እውን ከምዚ ስለ ዝገበርኩም ኢሎም ነቲ ብረት ኣፍቂዶም እዮም። ግን ኢሎሞም፣ ንሕና መፂእና ከዓ ኣብሊዕኹም ኣስቲኹም ዝሓተትናኩም ክትህቡና ግን ፍቃደኛታት ኢና ኢሎም ነተን ንብረት ኤንወይ ሒዞመን መፂኦም። እተን ገንዘብ ከ፣ ነተን ገንዘብ ከ ተቐበልዎን ዶ? ኦፍ ኮርስ፣ ኣነ ማለት እዩ፣ ዲቴይል ብውሽጢ ውሽጢ ንፈልጦ እዩ፣ ሕጂ እዚ ሰክሬት እዩ፣ እቶም ዓበይቲ ጥራሕ ዝገብርዎ ስለ ዝኾነ፣ እቲ በዓለነ፣ እንታይ ገይሮም ገለ ኣይንፈልጥን ኢና። ግን ነተን ንብረት ኤንወይ ብጣዕሚ ጽቡቅ ገይሮም ጀብሃ ነቲ ዓዲ ካብ ብዙሕ ጸገማት፣ ካብ ምንዳድን ካብ ምጥፋእን ወይ 7,000 ኣብቲ ግዜ እቲ ክትብል ወይ ወላ 5,000 እንተኾነ እውን ቀሊል ኣይኮነን ነይሩ። ብዕራይ ብ20 ቅርሺ ዝገዝእሉ ነበሩ። ብዘይ ብዕራይ ክትነብር ኣይትኽእልን ኢኻ፣ ኖ? ቀሊል ከይመስለካ ማለት እዩ። ያ፣ ብኡ እኮ እያ ነቲ ገንዘብ ተቐበልዎ ዝብለካ ዘለኹ። ኣብቲ ግዜ እቲ እወ፣ ገንዘብ ቫልዩ ነይርዎ እዩ። እቲ ናይ ቤተ ክርስቲያን ዝበልኩኻ ገንዘብ ሒደት እዩ፣ ብዙሕ ኣይኮነን። ግን እቲ ሽሙ፣ እቲ ንሳቶም እቶም ዓበይቲ ሰባት ከመይ በላሕቲ ከም ምንባሮም ንምግላጽ ጥራሕ እየ ምጽአ ሕጂ እታ ናይ ገንዘብ ዝሃብና። ግን ካብኡ ንላዕሊ፣ ካብ ገንዘብ ንላዕሊ ረኺቦም ኣብ ዓድና ማለት እዩ። እቲኣ ዓዲ ንተጋደልቲ ኣትዮም መግቦም ሂቦም ደለይዎ ገይሮም ክኸዱ፣ ተሰማሚዖም። ግን ኢትዮጵያ ከዓ ከተሸግረና ስለ ዝኾነት ኢሎም ከዓ እሞ እንታይ ክንገብር ኢና ክትነግሩና ኣለኩም ኢትዮጵያ ከዓ ስለ ትብለና። ንሕና በሊዕና ሰቲና ወዲእና ኣብ ንብገሰሉ ዘሎ ሰዓት ንስኹም ከዓ ትኺድኩም ንዓተ ክሌዛን ሰብ ሰዲድኩም ትነግርዎም። መፂኦምና ሃቡና ኢሎምና ብሓይሎም ኣገዲዶምና ዋላ ትብልዎም ኣብሊዕናዮም ሂብናዮም ዝሓተቱና ሂብናዮም ከይዶም ትብሉ ኢሎም። ሕጂ በዚ እንድሕር ኸይድና በቲ ሓደ ብኦፖዚት ከይዶም ትብሉ ኢሎም ተሰማሚዖም እዮም እቶም ዓዲ። ሕጂ ኩሉ ሰብ ንኸይፈልጥ እውን እንታይ ይገብሩ ነይሮም? ንኣብነት ኣነስ ብብዝሒ ካብ ጋንታ ወይ ገለ ውሕዳት እንድሕር ኣብቲ ዓዲ ኣትዮም፣ እቲአን ሰለስተ ገዛ ኣርባዕተ ገዛ እተን ኣብቲ ከባቢ ዝረኣይዎም ጥራሕ፣ ነቶም ተጋደልቲ ነዚኦም ጥራሕ ካብተን ገዛውቲ ተኸይድ፣ ኣብቲ ብዙሓት ክመፁ ከለዉ ከዓ እቶም ተወፂዖም ዘለዉ መግቦምን ስንቆምን ዝህቡ ነቶም ተጋደልቲ ከዓ ይመሃሩ ማለት እዩ። ብስምምዕ ብምስጢር እውን ብዙሕ ነገራት ዋላ ግብሪ እውን ይኸፍሉ ነይሮም እቶም ገባር ማለት እዩ ንጀብሃ ብስምምዕ ብሜላ። So ሕጂ እዚ እቲ ስምምዕ ምስጢራዊ እዩ፣ ውሁድ ምስጢር እዩ ብሓፂሩ። ምስ ኢትዮጵያ፣ ኢትዮጵያ እውን ነዚ ትፈልጥ ኣይነበረትን ማለት ኣይኮነን። ምስቶም ዓዲ ንገብሮ፣ ብፍላይ እቶም ኣብቲ ግዜ እቲ ዘሸግሩ ዝነበሩ እቶም ናይ ድግድግ ነጨ ለባሽ ዘለዉ ናይ ዓዲ ተከሌዛን ከባቢ ዘለዉ ዝበልኩኻ፣ እሶም ኣብቲ ዓዲ መፂኦም እውን ብዙሕ ኣሸጋሪ ዝኾነ ፍጻሜታት እዮም ዝፈፅሙ ምስቶም ወታደራት መፂኦም። ገለ የጋጥሞም እውን ኣብቲ ዓዲ መፂኦም እውን ክኸንድድዋ ከብልዋ ኢሎም መፂኦም እውን ኢትዮጵያ እውን ገለ ምስ ኣጋጠሞም፣ እቲ ህዝቢ እውን ብልምዲ እንታይ ኣስዕብ ነይሩ መስለካ? እቲ ቤተ ክርስቲያን ናይ ተዋህዶ ብኡ ቄርቆስ እዩ። ገለ ተባሪዓቶ ጦር ሰራዊት ኣኽቢቦም ወይ ገለ ክኾኑ ከለዉ ይቕተል ወይ ትባርዖ እታ ጥይት እሞ እቲ ሓላፊ ዘሎ እቶም ኣምሓርኻ መን እዩ ዝባ እዚ ደብሪ ይብሉ እሞ ኣብቲ ጎልጎል ዓዲ ዝበዝሐ ኣኼባ ክኸውን ከሎ እውን ኣብቲ ጥቓ እቲ ቤተ ክርስቲያን ኣብ ማእከል ጎልጎል እዮም ዝእክቡኻ ጦር ሰራዊት ገለ ነገር ክደልዩ ከለዉ። ወል ቄርቆስ ኢሎ ነዚኦም ሕደግዎም ኢሎም እውን ዝሓድግዎም መዓልታት እውን ኣሎ። እንታይ እቲ ናይ ሽም ናይ ኢትዮጵያ ድዩ ኮይኑ ጨርቆስ? ቄርቆስ እዋ። ኢትዮጵያዊ ድዩ? እቲ ቄርቆስ? እዋ። እንድዒ ኣነ ግደፍዎም ዝብሉ ደኣ እሞ ብኡ ምኽንያት ከይኮኑ ኢለ። እዋ፣ ኣብ ኣስመራ ጥራሕ እየ ርእየ ዘለኹ ካልእ ቄርቆስ ኣብ ሙሉእ ኤርትራ ማለት እዩ። ኣብ ኣስመራ ግን እታ ናይ ቤት ገርግሽ ግን ቄርቆስ እያ ትበሃል። ኣብ ቤት ገርግሽ ዘላ ጨርቆስ ትበሃል? እወ። ሰሚዐ ኣይፈልጥን ኣነ። እምበር ፍሉጥ ኣይኮነን። ኣነ ግን ተዋህዶ ስለ ዘይኮንኩ ከዓ ብዙሕ፣ ኣነ ተዋህዶ ርእሲ ጉድጉዶ ግን ሰሚዐ ኣይፈልጥን እየ እዛ ሽም እዚኣ። Anyway። ብዙሕ ግን ቄርቆስ እዩ፣ ቸርች ማለት እዩ። ኣብ ሓደ እዋን፣ እዚ እውን ኣብ ዓድኹም እዩ፣ ሓንቲ ንእሽቶ መጓዓዓዚት ብበዘቕዘቕ ኢና ንብለን ንፈልጣ ነበርና። ኣብቲ ግዜ እቲ ብጀብሃ ጠጠው ኣቢሎም፣ ጀብሃ ነታ ማኪና ኣቃጺሎማ። ነቲ ሰብ ግን ዘውረድዎ ይመስለኒ፣ ከምቲ ብወረ ንሰምዖ። ካብ ተበግሶ ኢትዮጵያ ኣብ ዓድኹም ስጉምቲ ክትወስድ ሓሲባ ነይራ። እቲ ስጉምቲ ክትወስድ ዝሓሰበቶ ወሲዳቶ ዶ? እንተወሲዳቶ እንታይ ዓይነት ስጉምቲ ወሲዳ? እወ፣ ዓድና ጥራሕ ኣይኮነን እምበር ጽቡቕ ኣለኻ፣ እቲ ጉዳይ ሃብቲ ዝኾነ እዩ። እታ ማኪና፣ እታ ኣውቶቡስ፣ እታ በዘቕዘቕ ዝነደደትሉ ኣብ ዶብ ደቀምሓረን ደቂ ዘርኡን ጉሪታትን ዘሎ እዩ። ሕጂ እዚአን ኩለን ዓዲ እዚአን ኢትዮጵያ ብርቱዕ ሰራዊት፣ ብዙሕ ሰራዊት ኣምፅያ፣ ቆልዓ የለ፣ ኣረጊት የለ፣ ሰብ የለ፣ ሙሉእ ተምሃሮ የለ። ክረምቲ ከዓ ስለ ዝነበረ ናይ ጥሜት ግዜ እውን፣ ባዕሊ ሃገረሰብ ክረምቲ ሓያል እዩ። You have to understand። ምስ ጥሜትን ገሊኡን ከሎ ኣኪቦም ነዚአን ኩለን ዓድታት፣ ጎላጉል እውን ጨሚሮም፣ I believe መስለኒ፣ ነዚአን ኩለን ዓድታት ኣኪቦም፣ ናይቲ ከባቢ ዓድታት ኣኪቦም ኢትዮጵያ ንዓዲ ተከሌዛን ወሲዶሞም። ሕጂ ኣብኡ እዚ ናይ ኤስቡት ዝሰርሓቶ ሃይ ስኩል ተሓስበ ማለት እዩ፣ ወይ እቶም ሚድል ስኩል ክሳብ ሳሙናይ ክፍሊ ቤት ትምህርቲ ዝነበረ ኣብኡ ትሪኮላት ኣለዎ፣ ሰፊሕ ዓቢ ጎልጎል እዩ። Anyway፣ ኣብኡ ኣኪቦሞም ሰብ ብጥሜትን ገለን ወዲኦማ ክቐልዎም ገለ በሃሉ ነይሮም። ድሕሪ a day or two days ግን ኣብ ሳልሳይ መዓልቶም ግን ፈቲሖም ነዚ ህዝቢ እዚ ክቐህልዎ ክርስሽን እዩ ከማን ዝበሃል ነይሩ ማለት እዩ። ሕጂ እቶም ተጋደልቲ ነታ ኣውቶቡስ ኣንዲዶማ ነቶም ህዝቢ ግን ኣውፂኦሞም እዮም። ዝኾነ ይኹን ሰብ ጥራሕ፣ I believe እቲ ኦውነር ናታ ምስቶም ተጋደልቲ ምትሕብባር ይኣቢ ነይሩ። ልክዕ ከምቲ ናይ እቲ ምስሌኖ ቀቲሎሞ ዝበልኩኻ፣ ጀብሃ፣ እሱ ኣነ ኢትዮጵያዊ፣ ቀደም ኢትዮጵያ፣ ሕጂ እውን ኢትዮጵያ ኢሉ ዝኣምን ሰብ። እቲ ብላታ ዘርኣይ ዝበልኩ። እቲ ዋና ናይታ ኣውቶቡስ እውን ምስ ተጋደልቲ ምትሕብባር ስለ ዝኣበየ ብመደብ እዮም ንዕኡ ወይ ግብሪ ምኽፋል እውን ኣብዩ ይኸውን። ምኽንያቱ ኩለን እተን መጓዓዓዚ ግብሪ ከፍላ እየን ነይረን ሽዑ። እወ፣ ሕጂ ከምዚ ነቒሎም ስለ ዝኾኑ ነቲ ህዝቢ ክብድሉ ኢሎም ኣይኮኑን እቶም ተጋደልቲ ገይሮሞ። ነቲ ሰብኣይ ግን ከረኻኽብሉ ዝኽእሉ መንገዲ ኣረኻኺቦምሉ ማለት እዩ፣ ኣንዲዶማ። ኦኬ። ኢትዮጵያ ከዓ ብኣንጻሩ መጺኣ ነቲ ህዝቢ ኩሉ ሽግር ኣብ ርእሲ እቲ ህዝቢ ፈጺማቶ ማለት እዩ። ግን ኢትዮጵያ እውን መቕተልቲ ኣይፈጸመትን። ኣይፈጸመትን። ዝሓመመ ዝሞተ ነይሩ ክኸውን ይኽእል እዩ። ካብቲ ሃርድሺፕ ዝነበረ ምስቲ ጥሜት ማይ ይሃርም እዩ። ኣነ ኣጋጣሚ ኮይኑ ዕድለኛ እየ፣ ግን ነቲኦም መሳተይ ኩሎም ተኣሲሮም እዮም፣ እቲኦም ቆልዑ። ኣነ ግን ምስ ኣቦሓጎይን ዓባየይን ተሪፈ ማለት እዩ። ኣይ ፖሕቲሖምሲ ኣይወሰድዎም፣ ንዓታቶም ዓበይቲ ነይሮም፣ ኣነ ኣብኡ ነይረ፣ ኣነ ተሪፈ ማለት እዩ። ካልኦት ፋሚሊ ግን ብምልኦ ማለት እዩ፣ ዋላ እቶም ኣብቲ ግዜ እቲ 78 ዝነበሩ ኣሕዋተይ፣ ዓበይቲ ኣሕዋተይ እውን ብምልኦም ኣትዮም እዮም፣ ኣብቲ ካርቸሬ ተኣሲሮም እዮም ማለት እዩ። ሕጂ ሰብ ፈሪሑ ነይሩ። ሽዑኡ ከዓ ኢትዮጵያ ብጣዕሚ ዓድታትን ኣብ 70ታት፣ ኤርሊ 70ታትን ሌት 60ን ስለ ዝነበረ ብጣዕሚ እያ ትፍራሕ ነይራ። ጦር ሰራዊት መፂኦም ክበሃሉ ከለዉ ካልእ ነገር እዩ። ስለዚ ገሊኦም እውን ብተምላስ ዝሓምም፣ ብጣዕሚ ኣሸጋሪ ሕማቕ እዮም ሪኦም እቶም ህዝቢ ኣብቲ ግዜ እቲ። ገዛኹም ኣሕዋት ኣለዉኻ ድዮም? እወ፣ ኣለውኒ። እዚኦም ተሰሊፎም ወይስ? እቲ ዓቢ ሓወይ ኣይተሰለፈን። ኣሎ ብህይወቱ? እወ፣ ኣሎ ብኢትዮጵያ፣ ሕጂ ብኢትዮጵያ ተሰጒጉ። ኣነ እውን ብዙሕ ኣይፈልጦን እየ ነይረ፣ ክሳዕ 1974 ርእየዮ እውን ኣይፈልጥን፣ ኣይዝክሮን፣ ቆልዓ ስለ ዝነበርኩ። ኣዲስ ኣበባ ከይዱ ስለ ዝነበረ ብትምህርቲ፣ ምንኣሱ ሓወይ ግን ሃይ ስኩል ተምሃራይ ነይሩ። ኣብቲ 73፣ 74 ምስቲ ዕግርግራት ዝነበረሉ ግዜ፣ ሸበረ ገለ ዝነበረሉ፣ እሱ እቲ ኤርሊ 1974 ተጋዲሉ። መሊስና ከዓ ኣነን ሓብተይን ካብ ሻዕብያ ሃዲምና ከዓ ኣነ ምስ ክልተ ኣሕዋተይ፣ መዕበያ ኣሕዋተይ ኣዋልድ፣ ምስአን እውን ሃዲምና ካብ ሻዕብያ ወፂና። እታ ሓንቲ ተመሊሳ፣ ኣነን እታ ሓንቲ ጓልን ግን ክንጋደል መሪፅና ማለት እዩ። ካብ ኣብ ማእከል ሻዕብያ ክትነብር ዘይትኽእል ግዜ ስለ ዝነበረ። ናይ ሻዕብያ ኣብቲ ካልኣይ ግዳም ክንዛረበላ ኢና። ሕጂ ቅድሚ ዕረፍቲ ምኻድና፣ ኲናት ናይ ወኪዛግር። ኲናት ናይ ወኪዛግር ብዕርቂ ምስ ተፈጸመ፣ 10 ሽማግለታት ኣቦኻ ዝርከብዎም ንሰላም ኣብ መጨረሽኡ ንኸብጽሕዎ ተመሪጾም ነይሮም። እቲ ስርሖም ብኸመይ ተዛዚሙ? እወ፣ እዚኣ ሓያል ጉዳይ እያ። እቲ ዕርቂ ቅድሚ ምዃኑ ግን፣ ቅድሚ እቲ ዕርቂ ምምጻእ ገለ ቁሩብ ባክግራውንድ ናይቲ ኩነታት ክገልጸልኩም ብናተይ ኣፍልጦ። ሻዕብያ ክትድይብ ከላ ንስዉእ እስራኤልን ንበዓል ኣባይ ሻሙልን ስውእቲ ኣለም መስፍንን ቀቲሎሞም ማለት እዩ። ነዚ ገይሮም ትኽ ኢሎም ብባሕሪ ገይሮም ንወከዛግር ደይቦም ማለት እዩ። እቲአን ሓይልታት ኣብ ጀብሃ ዝነበራ፣ ኣብቲ ግዜ እቲ ዝነበረ ተጋዳላይ ናይ ጀብሃ ከዓ እተን ሕሳባት እየን፣ እተን ሰለስተ ጋንታ እየን። እዚአን ሰለስተ ጋንታ ኣብ ዓድና ተኣኻኺበን ንወኪዛግር ከይደን ማለት እዩ። ንወኪ ከይደን፣ ከምቲ ዓንተቦይ እውን ገሊፀያ ነይረ፣ እታ ናይ ስዉእ መልኣከ ኮይና፣ ካብኡ ሻዕብያ ደድሕሪ መልኣከ መፂኦም እውን ኣብ ወኪ ውግእ ገይሮም ማለት እዩ። ናይ ሓፂር ኳሕኳሕ ኣብኣ ከዓ እዚ መሓሪ ክብረኣብ ዝበልኩዋ ሓደ ካብቶም መራሕቲ ጋንታታት እዩ ነይሩ። እሱ እውን ተሰዊእዎም ኣብቲ መሬት ዓድና ኣብቲ ቁሸት መሓዝ ዝብለካ ኣብኡ ሙሉእ መዓልቲ ተዋጊኦም። ክዋግኡ ውዒሎም። ካብዚ እቲአን ሓይልታት ዓረምረም ካብ ካብ ሳሕል መፂአን ኣርኪበን ማለት እዩ። እቲ ውግእ ኣብቲ መሬትና መሬት ዛግርን ብርቱዕ ውግእ ኮይኑ ገለገለ ኢምፖርታንት ተጋደልቲ ናይ ህዝባዊ ግንባር እውን መራሕቲ ሓይልታት ዝነበሩ ተሰዊኦሞም። ኣብቲ ግዜ እቲ ቀፂሎም ጀብሃ እናርከበቶም ንወከ ዛግር ደይቦም። ካብ ወከ ዛግር ምስ ደየቡ ንሳቶም ከዓ ሻዕብያ ከዓ ንባሕሪ ገፃ ከይዳ ማለት እዩ። እዚ ሓወይ እቲ ዝበልኩኻ ሓደ ካብኦም ካብተን ሓይልታት ናይ ሽዑኡ ስለ ዝነበረ፣ ኣይንፈልጥና ከም ምዉት ኢና ከማን ንፈልጦ ነርና ኣብቲ ግዜ እቲ። ኣብቲ ሓድስ ብወረስ ከምኦም ኢሎም ዘዕልሉ። ስለዚ እሱ ከዓ ክጋደል ክወፅእ ከሎ ሓደ ብፃዩ መትዎ ስለ ዝነበረ እሱ ስለ ዝሞተ ካብኡ ነቒሎም እዮም እቲ ዝብሉ ነይሮም። እሱ ግን ኣብኡ ነይሩ እቲ ውግእ። ሓደ ወዲ ሓወቦይ እውን ካልእ ንእሽተይ እምባቆም ሒዝዎ ዝኸደ ዝተጋደለ ነይሩ። So ሕጂ እቲ ሓወቦና ኣጋጣሚ ኮይኑ ፈሊጡስ ንወዱ ረኺብዎ ብኡ ንሓወይ ከዓ ረኺብዎ። በዓል ኣቦይ ከዓ ቀብሪ ውዒሎም። ስለዚ ሕጂ ኸ ኣበይ ኣለዉ ተበልዎ። ሎሚ ኣብቲ ርባ ግራት ዛይድ ይብሎ ወይ ከዓ ኣብቲ መዓልዲ ማለት እዩ። ኣብኡ ውዒሎም ንወከ ዛገር ዝብል ነይረ። ኣነ እውን ኣብቲ ርባ ነይረ ኣብቲ ቁሸት ማለት እዩ ሽዑ። ብኡ ክሓልፍ ከሎ ግን ሽዑ ሓዲገ መፅአ ኩሎም እቶም ደቂ ዓድና ነቲ ሓወይ ረኺቦሞ ማለት እዩ። ነጊሮሞም ኣቦይ ነደይና ከዓ ምስቶም ተጋደልቲ ጀብሃ ክፍልጦ ስለ ዝነበሮም ትኺሎም ንወከ ዛገር ከይዶም። እታ ሓይሊ ናይ ሓወይ ከዓ ትኺላ እቲ ውግእ እናቐፀለት ኣብ በዓል ደብረ በዓል በዚ ናይ ፍልፍል ማለት እዩ መጉኦ ሓሊፋ ኣብኡ ከይዳ። ኣብ በዓል ኣቦይ ከዓ ኣብኡ ኣሎ ስለ ዝተባሃለ ትኺሎም ታሕቲ ወሪዶም ማለት እዩ ንዕኡ ክረኽብዎ ኢሎም። ኣጋጣሚ ድሕሪ እቲ ውግእ ስለ ዝኾነ ንሳቶም መፂኦም እቲ ሓወይ ኣይረኸብዎን፣ ውግኣት ሒዙ ንረሮ መሳዕ ገፁ ተመሊሱ ማለት እዩ። ኣቦይና ኣደይን ሕጂ ይምለሱ ከለዉ እሱ መልኣከ ረኺብዎም። ሕጂ ምስኦም ከዓ ኣቦይ ሕድሪ ማርያም ንብሎ ቀንዲ ተሓባባራይ ሓደ ካብቶም ሜን ተሓባበርቲ ናይ ጀብሃ ኣብቲ ግዜ፣ ማለት እዩ። እዋ ዓርኪ ኣቦይ እዩ። ክሎዝ ዕርክነት ምስ ኣቦይ ዝነበረ እዩ። ምስኡ ከዓ ከይዱ። I believe ወዱ እውን ሽዑ ተጋዲሉ ነይሩ መስለኒ፣ ግን I am not sure። እዚ ሕጂ ስሙ መልኣከ ግን ረኺብዎም እሞ ከም ዝብሉ ኣለዉ እዚኦም ህዝቢ እሞ ኣብዚኣ ናይ ስምረት ሽማግለ ንክልቲኦም ነቦይን ነቦይ ሕድሪ ማርያምን የእትዎም። ዝበዝሑ እቲኦም ሽማግለ ካብ ካርነሽም እዮም ነይሮም ማለት እዩ። ካብ ድንበዛን ከዓ ኣቦይን ኣቦይ ሕድሪ ማርያምን ተሓዊሶሞም ኣብቲ ናይ ስምረት ጠጠው ዘበልዎ ጠጠው ምስ ተባህለ ሕጂ እቲ ኩሉ ህዝቢ ኤርትራ ዝፈልጦ ሰዓት እዩ። እቲ ግዜ እቲ ጠጠው ምስ በለ እቲ ውግእ ጀብሃ ወኪ ሻዕብያ ከዓ ኣብ ዛግር ነይሩ። ሕጂ እታ ሽማግለ ቀዳምን ሰንበትን፣ ቀዳምን ሰንበትን እያ ትራኸብ። ምስ ጀብሃ ሰንበት ትራኸብ፣ ምስ ሻዕብያ ከዓ ሰንበት። ምስ ጀብሃ ቀዳም ጀሚራ ኣብ ሻዕብያ ትኸይድ። ዳሕራይ፣ ሻዕብያ ኦልረዲ ብናይ ቀዳም እንታይ ከም ዝበለት ሰንበት ፈሊጦም ኣለዉ ጀብሃ ከም ዝበለት። ጀብሃ ግን እቲ ሰንበት ተዘራርቦ እታ ሽማግለ ንቀዳሙ እያ ትፈልጦ። ንቀዳሙ እያ ትፈልጦ ማለት እዩ። እዋ። ስለዚ ኮመንሊ፣ ፈልጡ ነይሮም ማለት እዩ። መላለሱ ድሕሪ ክንደይ ግን፣ ሻዕብያ፣ ጠለብ ናይ ሻዕብያ እንታይ ነይሩ? ጽርግያ ኣላ ንፍልፍል ትወርድ ማለት እዩ ብወኪ ገይራ። ካብ ጽርግያ ንሰሜን ዘሎ ጀብሃ፣ ካብ ንደቡብ ዘሎ ካብታ ጽርግያ ከዓ ንመግኦ ንፍልፍል ትወርድ ከዓ፣ ንሻዕብያ በዚ ነዚ ቦታታት እዚ ንሓዞ ይብሉ ማለት እዩ። ጀብሃ ከዓ ነዚ ይቃወሙ ማለት እዩ። ሕጂ ኣብ ስቴልሜት በፂሖም ማለት እዩ ክልቲኦም። ስለዚ ኣብታ ናይ መጨረሻ መዓልቲ ትውግእ ዝተኸፍተሉ ቀዳም ከይዶም ጀብሃ ከምዚ ኢላ ኢላ እያ ምስ በሉ ነቶም ሽማግለ ሻዕብያ ከዓ ኣፍሊጣቶም ማለት እዩ። ቀዳም ሰንበት ኣፍሊጣቶም። ስለዚ ጀብሃ ንቀዳም ክፅበዩ ኣለዎም መልሲ ናይ ህዝባዊ ግንባር። ቀዳም መልሲ ምስ ተሰምዑ፣ ምስ ሰምዑ ግን ነቲ ውግእ እቲ ናይ ስምረቶም ህዝቢ ዝሓሰብዎ፣ እቶም ሽማግለ እውን ንገዛእ ርእሶም ናይ ገዛእ ርእሶም ሳይድ ሒዞም ማለት እዩ። ገሊኦም ናይ ጀብሃ ስምዒታት ነይርዎም፣ ገሊኦም እውን ናይ ህዝባዊ ግንባር ስምዒታት ስለ ዝነበሮም መፂኦም ቀዳም ንጀብሃ ምስ ነገርዋ፣ ጀብሃ ከኣ ንጽባሒቱ ነቲ ውግእ ናይ ወከዛግር ጀሚራቶ፣ ንህዝባዊ ግንባር ሃሪማቶም። ካብዚ ብድሕሪ እዚ እውን ጀብሃ ኣብ ምንስሓብ ብሰንክቲ ኣብ ውሽጣ ዝተፈጥረ ኣሕዋትና ኣይንሃርምን ዝብል ኣብቲ ግዜ እቲ ዝነበረ ኣሕዋትና ኣይንሃርምን ኢና ኢሎም እውን ገለ ተጋደልቲ ጀብሃ ኣድማ ስለ ዝገበሩ ኣብቲ ናይቲ ግዜ እቲ ውግእ እቲ ጀብሃ ሞር ኦር ለስ ተዓዊታ እያ ነይራ ኣብቲ ውግእ። ግን ብሰንኪ እዚ ኸኣ ከተንሰሓብ ተገዲዳ ማለት እዩ። ሕጂ ጀብሃ ብወኪ ገይራ ትኽ ኢላ ቆሪጻ ንሮራ መንሳዕ ገጻ እያ ከይዳ እቲ ዝበዝሐ ሓይሊ ማለት እዩ። ገለ ገለ ግን ንዓድና መጺኦም ከም በዓል ስዒድ ሳልሕ ዘለዎም። ቅድሚ እዚ እውን እቲአን ሓይልታት ካብ ሳሕል ዝመጻ እቲአን ናይ ዓረምረም በቶም ፈዳይን ገይሮም፣ ሕጂ በቶም ፈዳይን ገይሮም 500 ዝኸውን ጉልፎ ኣብ ደቀምሓረ ነይሩ ማለት እዩ፣ ነተን ሓይልታት ክኸይድ። ግን ኣጋጣሚ እቲ ጉልፎታት ክመጽእን ጀብሃ ከተንሰሓብን ከኣ the same time ስለ ዝኾነ፣ እቶም ውሑዳት ተጋደልቲ ምስአን ምስቲ ንብረት ዝነበሩ፣ ንኣብነት ከም በዓል ተስፋልደት ነይሩ፣ ሓንቲ ሕክያ ነተን ኣእዱግሲ፣ ነተን ጉልፎታት ጸቒሮም በቲ ጸድፊ እዮም ዝወስድዎ ነይሮም። እቲኣ ኣድጊ ጸዲፋ ኢሉ የዕለኒ ነይሩ ከም ዝነበሮ ማለት እየ ፈሊጠ። ኣብ ኣኻውሕ ሓቢኦሞ ማለት እዩ። ንጽባሒቱ ዋላ ኣቢሉ ኸዓ፣ ኣብ ሳልስቱ ኣቢሉ ኸዓ ህዝባዊ ግንባር ንዓድና ትመጽእ ማለት እዩ። ሕጂ መጀመርያ ግዜ ትኣቱ ኣላ ህዝባዊ ግንባር ኣብ ዓድኹም ማለት እዩ። እወ፣ ደድሕሪ ጀብሃ ክትስዕብ ንዓድና መጺኣ። ሕጂ ዝበዝሐ እቲ ሓይሊ ናይ ጀብሃ ከምቲ ዝበልኩኻ ብመዓልቲ ገይሩ እዩ ንሮራ መንሳዕ ኣንሳሒቡ ሰራዊት። ውሑዳት ግን ገለ ኣባላት ፈዳይን ከም በዓል ኣብርሃም ኣንቶንዮ ዘለዎም፣ ስዉእ መብራህቱ ዘለዎም፣ ስዒድ ሳልሕ እውን ዘለዎም ኣብቲ ዓዲ ነይሮም። ኣብርሃለይ እውን ኣብ ገዛና እዮም። እታ መዓልቲ እቲኣ ለይቲ፣ ሙሉእ ለይቲ ምሳና ንብረት ናቱ ኣብ ጉድጓድ መብልዓ ኣብዑር እውን ኩዒትና ትሕቲ እቲ መብልዓ ኣብዑር እውን እቲ ንብረት ናቱ ቀቢርናዮ ማለት እዩ። ሽዑ ለይቲ። እዚ ንብረት ብረት ዲና ንዛረብ ዘለና? እወ፣ ካላሽን፣ ሸዋል፣ ሻንጣ፣ ካላሽን፣ ደድልዮ ናቱ ንብረት። ብረት ኣለዎ፣ ካልእ ኣለዎ ማለት እዩ። ኣቑሑት ናቱ። ኣብርሃለይ ኣብኡ ንጽባሒቱ ሻዕብያ ግን ኣኽቢባታ ነቲ ዓዲ ሓዲራ ፈሊጣ ማለት እዩ። እዚኦም ውሑዳት እዮም እቶም ተጋደልቲ። ኣብቲ ከባቢ ገዛና ከለዉ ሲ ኣብቲ እንዳ ሓወቦይ እውን በዓል ኣብርሃ ኣንቶንዮ ነይሮም። በዓል ስዒድ ሳልሕን መብራህቱን እውን ኔክስት ናቱ ነይሮም ማለት ከምዚ ናይ 300 ሜትሮ ወይ ገለ ኸውን ይኸውን ርሕቀቱ ኣፕሮክሲሜትሊ። ኣብቲ ከባቢ ገዛና እዮም ነይሮም እቶም ዝበዝሑ ማለት እዩ። ሻዕብያ ግን ነቲ ዓዲ ኣኽቢባታ ወጊሑ ጸሓይ በሪቑ እዩ። ሽዑ ከኣ ቀውዒ ስለ ዝነበረ፣ እቲ ህዝቢ ከኣ ኣንጊሁ እዩ ወጺኡ ማለት እዩ ንስርሑ ክሓርስ። ሻዕብያ ምስ ኣኽበብዋ፣ ብሓንቲ ወገን ጥራሕ ክፍቲ ንጎላጉል ገጽካ፣ ከም ሰሜናዊ ምዕራብ ገጻ ጥራሕ ክፍቲ ጸኒሓቶም። በዓል ስዒድ ሳልሕ ብኣኣ ገይሮም መሪቖም ወጺኦም ማለት እዩ። እቲ ውግእ ኮይኑ፣ እቲ ኣብርሃም ኣንቶንዮ ዝብለካ ኣብኡ ተታሒዙ፣ ተወጊኡ ተታሒዙ፣ እቲ መብራህቱ ኢለ ዝጠቐስኩልካ ከኣ፣ ስዉእ መብራህቱ ከኣ፣ ብርቱዕ ተዋጋኣይ ጦር ሰራዊት ወይ ኮማንዲስ ዝነበረ እዩ። ኣብኡ እውን ኣብቲ መሊቖም ዝወፅሉ ኣብቲ ክሳድ ዓጊቶሞም፣ ነዚኣ እውን ስዋእ ማለት እዩ። ስዒድ ሳልሕ ግን ጥሒሱ ይወፅእ። ሕጂ ብዙሕ ሰብ ኣይነበረን። ህዝባዊ ግንባር ከዓ ብዙሕ ወታደር እዩ ነይርዎም። ሽዑ ተጋደልቲ ነይሮሞም። ነቲኣ ዓዲ ኣኽቢቦማ፣ እቲ ተጋዳላይ ዝተሰውአ እውን ኣብቲ ከባቢ ዋላ ተስፋልደት ከም ኣቦይ ገይሩ ገይርዋ ነይሩ። ግን ሻዕብያ ነቲ ክዳውንቱ ዋላ ጥሪሑ ገይሮም ቅበርዎ ኢሎሞም ነቶም ህዝቢ። ሕጂ ሓደ ጎረባብትና እዩ ከማን ኣቦይ ገረመድህን ንብሎ፣ ወዱ ተጋዳላይ ናይ ሻዕብያ ነይሩ ሽዑ። ኣብቲ ግዜ እቲ ንዑ ደፈሮም ነቶም ህዝቢ ከይትቐብርዎ ከይትኸድንዎ ኢሎሞ፣ ነፀላ ዋላ ከይትገብርሉ ኢሎሞ። ግን እቲ ሰብኣይ መፂኡ ኣበይ ተራእየ ኢሉ ንስዉእ መብራህቱ ነፀላ ገይሩ ነፀልኡ ከዲንዎ ገኒዞም ቀቢሮሞ ማለት እዩ። እታ ዝነበራ እቶም ህዝቢ ማለት እዩ። ሻዕብያ ባዕላ ቅበርዎ ኢላቶም፣ ግን ጥሩሕ እዮም ኣውፅኦሞ ኮምፕሊትሊ፣ ዋላ ኣንደርዌሩ ከይሓደጉ። እዚ ከም መቕፃዕቲ ተባሂሉ ነቲ ህዝቢ። እወ፣ ኣቦይ ከዓ ኣብቲ ጥቓ ዓዲ መኸዳ እዮም ዝብልዎ ማለት እዩ። እቲ እኽሊ ክኣቱ ከሎ ብዑር ጌርካ ተኺዶ ኣብቲ ዓውዲ ከሎ፣ ኤንወይ ሕጂ መግቢ ዝኣክል ኣየምፃእኩምልናን ኢሎም ነቲኦም ዓዲ ተተሓሒዞሞም። ብዕራይ ናህና እውን ኣጋጣሚ እዩ፣ ግን ናይ ጀብሃ ወይ ገለ ኢሎም ዘይኮነሲ ኣብቲ ጥቓ እሶም ዝነበርዎ ስለ ዝነበረ ነቲ ብዕራይ ገዚፍ እዩ፣ ብጣዕሚ ድልዱል ብዕራይ ነይሩ። ሓደ እውን ከምኡ እቲ ዝበለፀ ኣብቲ ዓዲ ብዕራይ ፈሊጦም፣ ግን ብሉፃት ዝኾኑ ብዑር ኣሲሮም ማለት እዩ፣ ክበልዕዎም ክሓርድዎም። ህዝባዊ ግንባር ግን ኢሎም ማለት እዩ። ንስዒድ ሳልሕ ቀሺ ጌርኩም ኣህዲምኩሞ ስምዓማ እናበሉ ብዙሕ ኣሸጊሮሞም ነቶም ዓዲ ማለት እዩ። እቲ ግዜ እቲ መዓልቲ እቲ እዝግዮ ኢሎም እዞም ኣብዑርሲ ንሕና መግብን ገለን ትሓቱና ኣለኹም፣ ውሒድና እውን ትብሉና ኣለኹም። ብዘይ እዞም ኣብዑር እዚኦም ሲ እዚኦም ትበልዕዎም ዘለኹም መግቢ እውን ኣይክትረኽብዎን እዮም። እዘን ውሒደናና ትብልዎን ዘለኹም እውን ኣይክትረኽብዎን ኢኹም ኢሎሞም እቶም ዓዲ ማለት እዩ። ብኣንፃሩ እሞ 38 ኣጣል፣ 38 ኣጣል ተምፁልና ኣብ ክንዲ እቶም ክልተ ብዑር ኢሎም ማለት እዩ። እቲኦም ዓዲ ከይፈተው 38 ኣጣል ኣምፂኦም ሂቦሞም። ነቲ ዓዲ ከዓ ብዙሕ የሸግሩና ነይሮም ማለት እዩ፣ ክሳብ እቲ ጀብሃ ትምለሰሉ። ስለዚ እተን ኣጣል ስዒዞሞን ንባርካ ክወርዱ ድዩ? ኖ፣ ኖ፣ በሊዖሞን እምበር ሽዑ ሓሪዶም። ክንደይ ዝኾኑ ወታደር ድዮም ነይሮም? ኣይ፣ ከምቲ ማለት ኣነ ሽዑ ስለ ዘይፈልጦ ንዓ ሓንቲ ነገር ክነግረካ፣ እዚኣ ሕጂ ክንደይ ከም ዝነበሩ ከምቲ ወተምንዎ ዝገለጾ ሰለስተ ሓይሊ ኣርባዕተ ሓይሊ ኮነ። ስለምንታይ ዕድል ዝሃበቶ እቲ ሓይሊ ናይ ተስፋ ህይወት ኢሉ ክገልጽ ከሎ፣ ኣነ ሽዑ ኣብ ገዛና ሓዲሩ ኢለኩም ነይረ ኣብርሃለይ። ክመሃር ቤት ትምህርቲ ስለ ዝኸይድ ኣብ ገዛ ነይረ፣ ካልእ ፋሚሊ ግን ኩሎም ወፂኦም ነይሮም። ኣብርሃለይ ንዓና ኢሉኒ። እቲኦም ተጋደልቲ ጀብሃ ምስ ሃደሙ ክዳውንቲ ናይ ከተማ ቀይሩ ንዓና ብያሳ ኣብፅሓኒ ኢሉኒ። ኣነ ንብያሳ እውን ኣብፅሐዮ at that time ማለት እዩ። ሕጂ እቲ ብያሳ መገዲ ክንክእል ከለና ጥቓ እንዳ ኣውቶቡስ ምስ በፃሕና ህዝባ ግንባር ኣብኡ ፀኒሖምና። ኣብኡ ምስ ፀንሕና ኣጋጣሚ ኮይኑ ኣነ ምስኡ ከለኹ ፀኒሖምና ክልተ ሰባት፣ ክልተ ተጋደልቲ መፂኦም ናይ ህዝባ ግንባር ሓቲቶምና። ምስ ሓተቱና ማለት እቲ ሓቲና ኣበይ ትኸይድ ኣለኻ ንዑ እዮም ዝሓትዎ፣ ንዓይ ኣይኮኑን። ኣክቹዋሊ ኣበይ ፀኒሕካ? ኣብዚ ፋሚሊ ክብል ፀኒሐ። ኣበይ ኢኻ ትቕመጥ? ኣስመራ። እሞ በሉ፣ እሞ ብዛዕባ ኣስመራ ክነዘራርበካ ንደሊ ኢና ኢሎሞ። ኤኒወይ፣ ሕራይ ኢልዎም። እሞ ደሓን እዚ ቆልዓ እዩ እሞ ኣብዚ ፅናሕ፣ ኣነ ንዑ እዚ ፍልይ ኢልና ምሳኹም ንዛረብ ኢልዎም። ሕራይ ኢልዎም። እቶም ክልተ ተጋደልቲ ካብኡ ተፈልዮም ከይዶም፣ ሓደ ተጋዳላይ መፂእዎ ናብኡ። ሓደ ተጋዳላይ መፂእዎ፣ ምስኡ ተዘራሪቡ፣ ንዓና ኢሉኒ። ኣነ እቲ ኣውቶቡስ ኣስቂለዮ፣ ንገዛ ተመሊሰ። እቲ ውግእ ስለ ዝኾነ እውን እቲ ትምህርቲ ንግሆ ምድሪ ስለ ዝነበረ፣ እቲ ትምህርቲ እውን ኣይተማሃርናን ማለት እዩ። ማለት እዩ። ገዛ ውዒለ። ግን እዚ ሕጂ ናይ ወተምኖ መፅሓፍ ምስ ኣንበብኩን እቲ ናትካ ዝገለፁን ኣብቲ ካልእ ኢንተርቪዋትን ምስ ረኣኹ እውን፣ ኣትሊስት ኣኮርዲን ወተምነዎ ነቲ ናይ ምብላዕ ኣጣልን ነቲ ጥርሑ ምግባሩን ንስዉእ መብራህቱ ጠቒስዎ እዩ። ነቲ ሓደ ዳብል ኤጀንት ዝነበረ ወዲ እውን ጠቒስዎ ማለት እዩ። ሽዑ ጀብሃ ኣሲራቶ ዝነበረት ጃሱስ ናይ ሻዕብያ ካይላ ስሩዕ ናይ ጀብሃን ዝነበረ ወዲ፣ ነተን ሓይልታት እውን ጠቒስወን። ሕጂ ኣነ ካብኡ ነቒለ ጥራሕ እምበር ክንድዚ ቁፅሮም ኣብቲ ግዜ እቲ ሻዕብያ ክንድዚ ሰራዊት እያ ሒዛ ኣኽቢባቶም ነቶም ውሑዳት ተጋደልቲ ጀብሃ ክብለካ ኣይክእልን። ኦኬ። ገና እታ ናይቶም በዓል ኣቦኻ 10 ሽማግለታት ዝኸዱ ኣይመለስካያን ዘለኻ። መሊሰ፣ ኦኬ። ኦኬ፣ እሞ ክደግመልካ። እቲ ሽማግለታት ኣብቲ ሰዓት ህዝባዊ ግንባር፣ ህዝባዊ ግንባር ኣብያ ማለት እዩ። ኣንለስ ንሕና ክንመክር ተኸይና ካልእ ንሕና ኣይንዘራረብን ኢና። ሞታ ጥራሕ ፈለየልና። ንውግእ ጠጠው ከነብል ፍቓደኛታት ኢና። ካብዚ ቦታ እዚ ንዓና፣ ካብዚ ቦታ እዚ ከዓ ንጀብሃ ነቲ መሬት ንምቆሎ ጥራሕ እያ ኢላ ሻዕብያ። ስለዚ ናታቶም መልእኽቲ እዛ ትብላ ዘለኻ እያ ነይራ። ነዚኣ ኸዓ ጀብሃ ስለ ዝኣበየታ እቲ ኲናት ጠጠው ኣይበለን። እቲ ጠጠው ኢሉ ነይሩ። እቲ ኩሉ ኣስመራ፣ ህዝቢ ኣስመራ እቲ ምምልላሳት ናይ ዕርቂ ክኸይድ ከሎ ትዝክሩ እንተኾይንኩም፣ ሙሉእ ህዝቢ ኣስመራ ወክን ዛግርን ውዒሉ ዝምለሰሉ ዝነበረ ግዜ። እዋ። ኣብታ ሰዓት እቲኣ ኸዓ እታ ውግእ ጠጠው ኢላ ከላ እያ ነይራ። ሓራይ እታ ውግእ ጠጠው ምስ ጀመረት ከዓ፣ እታ ጉዳይ እታ ናይ ዕርቂ ከዓ ኣብዚኣ ኣብቂዓ ማለት እዩ። እናበልና ከለና ጀብሃ ዓማሚት ዓሚማትና ኢሎም እዮም ዝዛረቡ። ግን እቲኣ ሓቂ ካብቶም ኣብኡ ዝወዓሉ በዓል ኣቦይ ከዕልሉና ከለዉ ግን ሻዕብያ ኣብያትና መሬት፣ ጀብሃ ከዓ መሬት ናይ ኤርትራ ኣይምቀልን እዩ፣ ኩላህና ይምልከተና፣ እዚ ናተይ ናትካ ዝበሃል ነገር የለን። ንሕና ንምልእቲ ኤርትራ ኢና ናጽነት ከነውጽእ ደኣ እምበር፣ እዚ ንህዝባዊ ግንባር ኢልና ነጻ እንሓድጎ ኣይነበረን። ክሳብ ሕጂ እውን ኣብዛ ሰዓት እዚኣ ኢሎሞም ጀብሃ ይብሉ፣ ኣቦይ ከም ዝብሎ ማለት እዩ። ክሳብ እዛ ሰዓት እዚኣ እውን ኣንጻር ጸላኢ ዝገበርኩሞ ውግእ የለን። ንሕና ግን ኣንጻር ጸላኢ ኣብ ከተማታት ዲና፣ ዲብያ ጌርና ዲና፣ እዚ ንገብር። እዚ ቦታ እዚ ከዓ ክሳብ እዛ ሰዓት እዚኣ ኣብቲ ዓሱም ካብ ሳሕል ትድይቡ ንሕና ክንንቀሳቐሰሉ ዝጸናሕና ኢና። ስለዚ ንዓኹም ቦታ ፈሊና ኣይወሃበኩም፣ ንዓና ይወሃበና ኢሎም ጀብሃ ማለት እዩ። ስለዚ በዚኣ መሰረት ነዚኣ ከዓ ህዝባዊ ግንባር ከዓ ኣበደን ኢሎም ኖ ኢሎማ ማለት እዩ። ሕጂ እቲ ግዜ እቲ፣ ሳልሕ ጠጠው እዩ ነይሩ። ኣብታ ናይ መጀመርያ መዓልቲ ከዓ እቲ ቀንዲ ሓላፊ ሽዑ ንሕና ንሰምዖ ማለት እዩ፣ በዓል ኣቦይ እውን ዝብልዎ፣ ሳልሕ ጠጠው እውን ኣብኡ ተሰዊኡ ማለት እዩ። ብዙሕ ክሳራ እዩ ነይርዎ። 88.1 ድምፂ ኤርትራ FM ካብ ሃሊፋክስ ካናዳ ቃለ መጠይቕ ምስ ሓርበኛ መሓሪ ወልደኣብ ጋረይ ዝካየድ ዘሎ። ኦልሬዲ ሕጂ 1 ሰዓትን 20 ደቂቕን ተዛሪብና። ካብዚ ዝተዛረቦ ሕቶን ርእይቶን እንተደኣልዩኩም እንሆ፣ ሜዳ ክፉት እዩ። ኣብ 902-494-2487 ደዊልኩም ብቐጥታ ምስ ሓርበኛ መሓሪ ጋረይ ትራኸቡ። June 22, June 23rd, June 24, ELF reunion ኣብ ቤይ ኤርያ ካሊፎርኒያ ስለ ዝካየድ፣ እዞም ናይ ሕጂ ዘለዉ ሓደሽቲ መራሕቲ መሓሪ ጋረይ ሓደ ካብኦም ይመስለኒ፣ ሕድራይ ፍስሃ፣ ኤልሳ መስፍን፣ ካብቲ ቅድሚ ሕጂ ብዝበለጸ ኣገባብ ጌርና ክነቕርቦ ኢና። ምግብናን ሙዚቃናን ስዋናን ጸሚቕና ንጽበየኩም ኣለና፣ ጥራይ ትመጹ ግበርኩም ይብሉ ኣለዉ። June 22nd, 23rd, 24 ኣብ ቤይ ኤርያ ንራኸብ። ሃሎ፣ ኣብ ላይን ዘለኻ መን ክብል? ሃይ ናዝ፣ ኣነ ፀሃየ ባምቢኒ እየ ካብ ቶሮንቶ። ፀሃየ መን? ፀሃየ ባምቢኒ። ባንዲኒ። ያ። እንታይ እዛ ሽም ትፈልጣ መስለኒ፣ ፀሃየ ባንዲኒ። ሓንሳእ ሓንሳእ ደዋውለኒ። ባንዲቶ ዶ ባንዲኒ? ባምቢኒ። ባንዲቶ ኣይኮንካን። ኦኬ። ሃየ፣ ከመይ ትኸውን? ጽቡቅ፣ ጽቡቅ። ድምፅኻ ቁሩብ ዶ ሓፍ ተብላ? ሕራይ ግርም። ክልተ ርእይቶ ኣለዋኒ። ሓንቲ፣ ናይ ወዲ ባሻይ ሓሊፍካያ ኣለኻ፣ ግን መብርሂ ተድልያ ቁሩብ ከብለልካ፣ ትንክፍ ከብለልካ፣ ካብኡ ናብዛ ናይ ዝሓውና መሓሪ። ሕራይ፣ ሕጽር ኣቢልካ እታ ናይ ወዲ ባሻይ። ሕጂ እታ ብኣምሆይ ዓዲ ወዲእኻ ደኣ እምበር ኣልማዝ፣ ዓዲ ዃላ ዝበልካ፣ ኣልማዝ ማህደረ ቃል እያ። ኣነ ኸዓ ካብቶም ሽዱሽተ ሰባት ምስኦም ዝነበርኩ እየ፣ ምስ ኣስራት ክፍለ፣ ኣነ ተተሓዝናላ ማለት እዩ። ሓኪም ናይቲ ሓይሊ ነይረ ግዜያዊ። ስለዚ እቶም ኣብኡ ስጋዕ መጨረሽታ ተዋጊኦም ዝሞቱ ሓደ መብራህቱ ተስፋማርያም ዝበሃል ካብ ጎንደር ዝመጻና፣ ፈለኛ ሞደሎም ኣብ ጎንደር፣ ቆልዓ ጓል እውን ወሊዱ ነይሩ ጎንደር ከም ዝሓበረኒ፣ ኣብኣ ተሰዊኡ ስጋዕ መጨረሽታ። ካልኣይ ገብሩ ጾሮና ንእሽተይ ነይሩ፣ ኣብኣ ተሰዊኡ። ሳልሳይ ክፍሎም ገብረገርግሽ ብከባቢ ዓረዛ፣ ከምዚ ነብሪ ገለ ትብል ኣላ እታ ሽም ዓዲ፣ ግን ክፍሎም ገብረገርግሽ ኣብኣ ሰለስቲኦም እዮም ተሰዊኦም። ክብሮም ገብረገርግሽ ወዲ ዓዲ ባረ ኣይኮነን ነይሩ? ኖ፣ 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 ኖ። ኣብ ዓረዛ እዩ ዓዱ ነብሪ ኣላታ፣ I hope I will find out። ዓዲ ነብሮ። እቶም ሰለስተ ግን ተኸቢብና ተታሓዝና፣ ኣስራት ክፍሌ፣ መርየም ሳልሕ፣ ፀሃየ ገብረኣብ ኢና። ስለዚ ኣብታ ናይ መጨረሻ ኣነ መርፍእ ከፍልሕ ፍንትት ኢለ ዕንጨይቲ ክኣርም ከለኹ መርየም ክሸይን ወፂኣ ከላ እዚኦም ሪኦም ብምሉአን ተን ብረት ናብ ኣስራት ክፍለ እዮም ኣዳልዮሞ ነይሮም ማለት እዩ። ሳደንሊ ኣስራት ክፍለ እንዳጎየ ንቕድሚት ተኸደ። ኣነ ኢድኩም ሃቡ ዝብል ኣይሰማዕኹ፣ ሰብ ኣጣል መሲሉ ተዘንጊዐ። እሱ ኣብ ሓንቲ ድፋዕ ኣቢሉ ክታኾስ ከሎ ሓሙሽተ ሽዱሽተ ግዜ ጥይት የእትዮምሉ ማለት እዩ። ስለዚ እታ ብረት ከዓ ነዲዳ እያ፣ እቲ ኩሉ ጥይት ነዲዱ እዩ። ኣነ እተን 10 ቦምባ ነበራና ናይ ኢድ ምስ መርየም ኣለዋ ኢለ ተኸድኩ። መርየም ሓንቲ የብላ፣ ናብቲ ቦታ ከፊላቶ ንብረት ገዲፋቶ ከይዳ። በዚኣ ተታሒዝና ሕማቕ ከማን ኣየበሉናን። ከምዚኣ ነይራ እታ ጉዳይ ማለት እየ። ስለዚ ተኣሲርኩም ተፈቲሕኩም ማለት እዩ? ተፈሪዱ። ከም ስርዓት ጽቡቕ ፍርዲ እዩ ነይሩ። ንኣስራት ክፍለ 5 ዓመት ፈሪዶሞ። እሱ ናህና ኣነ ዓመት 8 ወርሕን መርየም ዓመትን 2 ወርሕን። እቲ ናቶም ንዓይ ሃቡኒ ክብል ከሎ ቤት ፍርዲ፣ ንሕና ከዓ ዘሰይም ከም ናህና ገበን ገይሩስ ከመይ ገይሩ ሓሙሽተ የብል ኢልና። ጽቡቕ ክስታይ እዩ ነይሩ እቲ ናይ ፍርዲ፣ መሰል ኣለካ፣ እቲ ክስታይ ኣለካ። ጠበቓ ኣለካ። ጠበቓ ኣለካ፣ ገለ ኣለካ፣ ኩሉ ጽፉፍ እዩ ክስታይ። እቲ ክፍኣት ነበረ፣ ኣብቲ ነበርናዮ ቦታታት እዩ ሕማቕ ነይሩ። ኤኒሃው፣ እቲ ጅግና ወዲ እዚ ወዲ ባሻይ ዝበሃል ንፉዕን ክስታይን ስለ ዝነበረ፣ ቁሩብ ናይ መልኣከ ወይ ናይ ዓብደላ ኢልና ስለ ዝጥርጥሮ፣ ቁሩብ ኣይንቐርቦን ነርና። ብኻልእ ሸነኻቱ ግን ጽፉፍን ሓያልን ተዋጋኣይ፣ ከምኡ ቁኑዕን ሰብ እዩ ነይሩ እቲ ወዲ። ኦኬ። ከምዚኣ እታ ጉዳይ እዚኣ ንታሪክ ከረድና። ቴንክ ዩ። ሕጂ ብታ ካልኣይቲ ሕቶኻ ንእቶ። ካልኣይቲ እዚ መሓሪ ወልደኣብ ድብላ ዘሎ። ኣነ እዚኣ ገለ ጸገም ኣለሃኒ ኩሉ ግዜ እታ ናይ ስዉእ ኪያር ክስዋእ ከሎ፣ መጀመርያ ኪያር ሽሙ፣ ኣነ ፍቱ እየ ዝፈልጦ፣ ብሽሙ ምጽዋዕ እዩ ጽቡቕ። ክስዋእ እንከሎ፣ ቀዳማይ ነገር ኣብ ኣፍ ልቡ እዩ ተሃሪሙ ኢሎምና። ካልኣይ ነገር፣ ሽዑ እቲ ኣብርሃም ተኽለ ብዙሕ ኣይገበረን ሽዑ። ማለትሲ ዳርጋ ኣብ ስርርዕ እዩ ነይሩ፣ ሰራርዕ። ሕጂ ምስ ተወግኤ፣ ኣብርሃም ምስ ካልኣዩ ኮይኑ ሓደ ዶክተር ጨውዩ። እቲ ካልኣዩ ምስ ኣብርሃም ነበረ፣ ጥልያን ጽቡቕ ዝዛረብ እዩ። ጨውዮም፣ ትሕክሞ ኢሎሞ፣ ምሉእ ለይቲ ክሕከም ሓዲሩ። ምስ ተሓከመ፣ ምስቲ ዶክተር ተሰማሚዑ፣ ንስድርኡ ክድውል እቲ ዶክተር፣ ኣነ ሕሙም ኣለኒ፣ ኣይመጽን እየ፣ ደቅሱ ኢሉ ንስድርኡ ኣብኡ ክሕክም ውዒሉ ማለት እዩ። ግን ኪያር ክህረም ከሎ ይዛረብ ነይሩ እዩ። ገለ ካልእ ሰብ ተሃሪምዎሲ ሽዑ ስለምንታይ ደይተዛረበ? ምኽንያቱ ሳልስቲ ገለ ገጹ ጸኒሑ እዩ፣ ኣነ ብግምት ከምቲ ኣብርሃም ዝሓበረኒ ማለት እዩ። ስለዚ ንሕና እውን ምስ ኣብርሃም ቁሩብ ግርጭት ጌርና ነርና። ምኽንያቱ ስለምንታይ እቲ ዶክተር ትጨዊ ኣለውና እንዲዮም ሓካይም፣ ኢተገበና ነእትዎ ነይረ ኣነ ኣብ ሆስፒታል፣ ኣብኡ መሕብኢ ከማን ጌርናሉ ነርና ኣብርሃም፣ ገለ ጸገም ተልዩ ኣብኡ ክሕባእ ከም ዝኽእል። ስለዚ እዚ እዩ ነይሩ ማለት እዩ። እዛ ሕጂ ናይ መሓሪ ኣገላልጻ ግን ኪያር ሞይቱ ናብ ዓዶም ምስ መጸ እዩ ዝዛረብ ነይሩ። እወ፣ እሞ ሕጂ እቲ እወ፣ ጽቡቕ ኣሎ እኮ። ኣብኣ እኮ ቅድሚ ሕጂ እውን ኣነ ቅሩብ ኣቢለ። ምኽንያቱ ዳይሬክትሊ ሽዑ ሰዓት 1 ናይ ለይቲ እዩ ወጺኡ ካብ ኣስመራ እዚ ጅግና ተጋዳላይ። ልክዕ ሰዓት 1 ብማይ ተመና እዩ ወጺኡ። ድሕሪኡ እቲኦም ፈዳይን ንዓና ዝሕብሩና ሳምታይምስ ዲስኢንፎርም ክገብሩና ክእሉ እዮም። ኩሉ እቲ ሓቂ ክነግሩኻ ኣይክእሉን እዮም። በቲ ዝበሉኻ ትማጎት ኣይትእልን ኢኻ፣ ግን ከምዚኣ ክስቶ ኢሉኒ ኢልካ ኢኻ ትሓልፋ። ኤኒሃው ግን ከምዚኣ ስለ ነበረት፣ እዚ ሓውና ኪያር እንተ ደኣ ካልእ ብኻልእ ኮይኑ፣ ምኽንያቱ ሕጂ ናይ ብዙሓት ሰባት ክስታይ ኣሎ፣ ፍጹም ኣይጸገብ ከምኡ ብል፣ ሕድራይ ከምኡ ክስታይ ኣሎ፣ ክስታይ ኣሎ። ስለዚ ግድነት እዩ ክስታይ፣ ግን እዚ ወዲ ተዛረብ ነይሩ እዩ ቅድሚ ምስኡ። ሳልስቲ እውን ፕላስ ገይሩ እዩ። ስለዚ እዚኣ ማለት እየ። ነዚኣ ምብራህሲ ገለ ሓደ ፕሮግራም ጌርካ ኣጸቢቕና ስታይ ተጸበላ። ስለዚ ነዚኣ ክገልጻ ዝኽእል፣ ከብርሃ ዝኽእል ኣብርሃለይ እዩ። ምኽንያቱ ኩሉ እታ ነገር ተጠምጢማ ተጠምጢማ ዝመጸ ሰብ ካብ 10 20 ዝኾኑ ኣብዚኣ መጺኦም እታ ክፍኣት ናብ ኣብርሃለይ እያ ትቐንዕ ትመስል መብዛሕትኡ። ኣብርሃለይ ከኣ ነዚ ዘይሰምዖ ኣይኮነን፣ ነዚ ናህና ድምጺ ሰምዖ እዩ። እቲ ዘይሰሚዕዎ ዝነግርዎ ኣለዉ፣ ብተዘዋዋሪ መንገዲ ዝበጽሓኒ ዘረባታት ኣሎ። ክቐርበሉ ዘይክእል ምኽንያት እውን ኣሎ። ምኽንያቱ ምስ መንግስቲ ዝጸግዕ ስራሕ ስለ ዘሎ፣ ካብኡ ኮይኑ ክቐርብ ኣይክእልን። እዚ ምኽንያት ደኣ ኣሎ እምበረይ፣ እታ ቀንዲ ንዓኣ ከብርሃ ዝኽእል ኣብርሃለይ ጥራይ እዩ ይመስለኒ። እስከ ጽናሕ፣ ምናልባት ተፈልየ ርእይቶ ተሃልዩ፣ መሓሪ። ኣነ ብዙሕ ስማዕኒ፣ ኣብቲ ኣብ ኣስመራ what happened ተዛሪቡ ድዩ እንታይ ኢሉ ድዩ ኣነ ዝፈልጦ የብለይ። ግን ለይቲ እዩ ነይሩ፣ ሰዓት 1 ክኸውን ይኽእል እዩ፣ ሰዓት 2፣ ኣብ ሰዓታት ቆልዓ እየ፣ ካብ መደቀሰይ ተሲአ እየ ከይደ ክነግረካ። ግን እቲኣ ቀንዲ ንሕና ከማን ብጠርጠራ ከማን ተባሪዓቶ ማእከል ከተማ ኢሉ ከማን ብጠርጠራ እውን ኣይረኤናያን ኣብቲ ሰዓት፣ ዋላ ኣቦይ እውን እንተኾነ ብጠርጠራ ክሳዕ እቲ መራሒኡ መጺኡ ንሓና ዝሓተና። ኣብቲ ግዜ እቲ ዝተፈላለዩ ተጋደልቲ ዝተፈላለዩ ኢንፎርሜሽን ዝሃቡኒ ኣለዉ። ብዛዕባ እዚ ግን እሳቶም ዝሃቡኒ ኢለ ክዛረበሉ ኣይክእልን እየ። ብዛዕባ እታ ኩነታት። ስለምንታይ ንዓኻ ዲስፒት ክገብረካ ኣይደልን እየ። እንታይ ይብሉኒ ኸዓ ነጊረካ እየ እውን ዓንተቦይ ምስቶም ተጋደልቲ እንታይ ይገብሩ እንታይ እዚ ንዓይ ዘካፍሉኒ ይኾኑ ነው። ኣነ ግን ምስኦም እኸይድ ወይ ይልእኹኒ ወይ ነቦይ እውን እጥቀምሉ ነይሮም። ኣቦይ ከዓ ብድልየቱን ብነፃ እተሓባበሮም ነይሩ። ግን ሓደ ዓቢ ሕቶ ክትሪኦ ዘለካ ሕጂ ንኣብነት ወተምኖ ክገልፃ ከሎ ነታ ኩነታት ናይ ደቀምሓረ ክገልፀልካ ፀኒሐ። ንስኻ ሕጂ ባዕልኻ እቲ ዳት ኮኔክት ክትገብሮ ናይ ገዛእ ርእስኻ እንተ ክትወስድ ትኽእል ኢኻ። ንኣብነት ወተምኖ ስለምንታይ እያ እታ ሓይሊ ተስፋ ህይወት ነቲ ክትሕዞ ዝግብኣ እምበር ክወፅኡ ከማን ኣይክእሉን ነይሮም ኢሉና። ሕጂ ኣነ ግን ናይ ገዛእ ርእሰይ ኮንክሉዥን በፂሐ ኣለኹ። ስለምንታይ ወተምኖ ካብዚ ከዝብል ኣነ ከዓ ምሳይ ኣብርሃለይ ከዓ ምሳይ ብኣካል ቢያሳ ከብፅሖ ከለኹ ከዓ ካባይ ተፈልዩ ከዓ ተራኺቡ። እታ ሓይሊ እቲኣ ከዓ እታ ኣብኡ ሻሂ ክሰቲ ከተፍልሕ ዝጀመረት ዝበላ ወተምኖ ከዓ ኢና ብኡ ከዓ ኢና ንሕና ኣነ ሒዘዮ ከይደ። ምስኦም ከዓ ተራኺቡ ኢለካ ከም ዝበልኩኻ ከዓ ዳሕራይ ክልተ መጀመርያ ጠጠው ኣቢሎምና ለካ ፀኒሐ። ሕጂ እንታይ እቲ ሕቶ ኣብቲ ጠርጠራ ኣቦ ይኾነ ዋላ ኣነ ኮነ ካልኦት ክንኸይደና ዝኽእል ግን for nothing ግን ስዉእ ተኽለኣብ ወይ በረኸት ማለት እዩ። ልክዕ ከምቲ ዝበልካዮ ኣነ እውን ክያር ተጋዳላይ ምስ ኮንኩ እየ ክያር እዩ ሽሙ ዝፈልጥ። ብዛዕባኡ ክዕሉ ከለዉ እንታይ ትብሉ ኣለኹም? መን እዩ እዚ ክያር? ኣነ ደኣ ስለምንታይ ኣነ ዘይፈልጦ ደኣ እዚኦም ፈዳይንሲ ኩሎም እፈልጥ እየ ዝብል ነይረ። ክያር ዝብልዎ ግን ሰሚዐ ኣይፈልጥን እየ ኢለ ኣብ ገለ ዕላላት ናይ ተጋደልቲ ክመጽእ ከሎ ዝገልጽ ነይረ። እንታይ ደኣ ግን ፍትዊ ምዃኑ ፍትዊ ኢለ ከዓ ከዕልል ምስ ጀመርኩ እሞ ፍትዊ እንዲ ክያር ኢሎምኒ ማለት እዩ። ስለዚ ጽቡቕ ኣለኻ ኣብቲ ሽሙ እንድሕር ኾንካ ብሓንሳብ ኣለና። ክያር ብፍትዊ ዝፈልጦ እውን እንተኾነ ክሳዕ ዝጋደል ድሕሪ 4 ዓመት 5 ዓመት ናይቲ ግዜ እቲ ኣነ ክያር ምዃኑ ፈሊጠ እውን። እቲ ካልእ ግን ስለምንታይ ተኽለኣብ ንዓና ሓቲቱና ኢንፎርሜሽን ብዛዕባ እዚኣ ጉዳይ እዚኣ መቃብሩ እውን ክርኢ ከይዱ ስለምንታይ ከ ኣብታ ግዜ እቲኣ ተቐቲሉ ተሰዊኡ? እቲ ናይ ኣቃታትላኡ ሰርከምስታንስ እውን ፍሉይ እዩ። ንኣብነት ኣብርሃም ኣሚነ ኣነ ካብቲ ግዜ እቲ ዝፈልጦ ሰብ እዩ። ሓደ ካብቶም ኣብቲ ገዛና ዝኣትዉ ነበሩ እዩ። ኣብኡ ነይርና ምስኡ ንሱ ማኪና ገይሩ ተፈልዩ ኣብታ ማኪና ምስኡ ዝነበሩ ግን ታረቀን መሓመድ ነጋሽ ወዲ ነጋሽን ኣብርሃለይን እዮም ነይሮም። ካብዚኦም ኩሎም ከዓ ኣነ ዋላ ክሳብ እዚ ሕጂ ማለት እዩ ተረኺበ ብዛዕባ እዛ ጉዳይ እዚኣ ተዘራሪብና። ታረቀ ዝበለኒ ንገዛእ ርእሱ ኣብታ ማኪና እንከሎ፣ ሕጂ ኣነ ነዚኣ ወስድ፣ ነታ ታረቀ ኣብታ ማኪና ከሎ ከመይ ገይሩ ከም ተወግኤ ዝገለጸለይ ምወሰድኩ። ግን ኣብቲ ሰዓት ከ እንታይ ኢሉ ታረቀ? ኦኬ። ሎሚ ከ እንታይ ይብል ኣሎ? እውን ዲፈረንት ስቶሪ እዩ። ንኣብነት ኣብቲ ዝሓለፈ መግለጺታት እንታይ ይብል ነይሩ? ሓደ ኣብርሃለይ ኣብ ባርበሬላ ቀቢርዎ ኢሉ። ቀቢርዎ፣ ቀቢርናዮ ኢልና ኢሉ ዝዛረብ ሓደ ወዲ ነይሩ። ኦኬ። እዚኣ መዕጸዊ ክንገብረላ፣ ምኽንያቱ ሰብ ጽበይና ኣለዉ፣ መደምደምታ ግበረላ። ካልኣይ፣ ኦኬ። ዳዝ። ያ። እታ ናይ በርበረላ ኣነ እየ ኢለ ቅድሚ ሕጂ። ኦኬ። ሓውና ከማን ተመላሽና እያ። ግን እንታይ መሲልካ? ዝኾነ ይኹን ፈዳይን ንዓኻ እቲ ዝህበካ ክስታይ እዩ፣ ካልእ ኢንፎርሜሽን ክህበካ እዩ። እሱ ዝበለኒ፣ ብርሃም ዝበለኒ፣ ኣበይ ነርኩም ትማሊ? ሰብ ስኢነ፣ ሰኪምና ኣውፂእናዮ ሬሳ ብባርበሬላ። ሓደ ሰብ ጥራሕ እዩ ነይርዎ። እዚ በቲ ተባህለ እዩ እምበር ርኤ ኣይኮነን ማለት እዩ። ኤግዛክትሊ፣ እወ። ኣብዛ ናይ ዝሓወና ሕጂ ክኣቱ፣ እታ ናይ መሓሪ ወልዳ፣ ኣብቲ ሻዕብያ ካብ ሳሕል ዝመፀህሉ፣ ኣነ ኣብ ወርሒ 8 ግራት ኣውልዕ በፂሐ መፅአ ነይረ። ካብ መንደፈራ ንሞት ገለ ተቐረበ ወዲ ነይሩ ጀበርቲ፣ ንዑ ሒዘ ግራት ኣውልዕ ኣውፂሐዮ ተመሊሸ ማለት እዩ። ወርሒ 8 ሲ ሻዕብያ ካብ ሳሕል ኣይመፁን ማለት እዩ። እዚ በረኸት ወይ ከዓ ተኽለኣብ፣ እዚ በረኸት ኮድ ኔም ተኽለኣብ ገብረመስቀል፣ ተራኺብና ነርና ሰለስተ ግዜ ገለ ኣብ ግራት ኣውልዕ፣ ከምኡ እውን ናብ ሰበይቱ ንኤርፖርት ልኢኽኒ ነይሩ። ደቁ ከም ዘለዎ ገለ መለ ፕራይቬት ነይሩ። ግን ድሕሪኡ ኣብርሃም ተኽለ ይኣቱ ማለት እዩ። ምስ ኣተወ እቲ ኪያር ፍትዊ እዩ ዝፍለጥ። ኪያር ሕጂ እየ ዝፈልጦ ዘለኹ። ኣነ ይፈልጦን እየ ንኪያር፣ ግን እሱ ይፈልጠኒ እዮም ዝብልዎ። እዚ ሰብዚ ምስ ተሰውአ ወዲ ገረመስቀል መፅዩ ነስመራ ምስ ተሰውአ ማለት እዩ። ምስ መፀ ሓዊ ክሻ ኢዱ ሂቡ ነይሩ ሽዑ። ስለዚ ኣጋጣሚ ብኢትዮጵያ ስዒባቶም እዚ ወዲ ገረመስቀል ይውጋእ ማለት እዩ። ተወጊኡ ከዓ ኣብ ጥቃ እንዳ ሓዳስ ሃይለ ይስዋእ ብቦምቡ። እዛ ሓዳስ ሃይለ ዝኣትዋ ዝነበረ ጠያይቲ እውን ተቐምጡላ ገዛ እያ። ሓንቲ ካብተን ብብዝሒ ጥይት ዋላ ተተኮስ ተቐምጡላ ገዛ እያ። ኣብኣ እውን ይኣቱ ነይሩ እዩ ቀደም። እዚ ወዲ ገረመስቀል ኢልካ፣ ወልደ ርፍኤል ኢልካ፣ ወርቂ ስኑ፣ ወዲ ሰሎሙን፣ እዚ ፍስሃ ኢልካ፣ ገለ ኩሎም ይኣትዉ እዮም ኣብታ ገዛ። ኣብኣ ምስ ተሃርመ፣ እዛ ሓዳስ ሃይለ ነቲ ናህና ስሩዕ ምሳና ኣብኡ እያ ደዊላ፣ ሓደ ሰብ ወዲቑኩም ኣሎ ዝበለ፣ ክልቴና እናጎየና ንኸይድ። ኣብቲ ቦታ ተኸድና፣ ሰዓት ናይ ወዲ ገረመስቀል፣ ወዲ ኣኽሊሉ ዝበሃል፣ ነታ ሰበይቲ ዘመዳ ረኺቡ ይህባ፣ እሳ ኸዓ ንዓና ትበና ማለት እዩ። እሳ ምስ ኣምጻና ንኣብርሃም ተኽለ ተሃብናዮ፣ ኦ፣ በረኸት እዩ፣ እዚ ናይ በረኸት እዩ ኢሉ ከም ተሰወረ። ሕጂ ስንብድ ኣነ ማለት እዩ። ዝቁሩብ ግዜ ርእየዮ፣ ስኒ ከመይ መዓስ ደኣ ኣትዩ፣ እንታይ እዮም እዚኦም ኣይዛረቡን እዮም ገለ ኢለ እንታይ ይገብር። ከምዚ ሕጂ ኣብታ ሻዕብያ መጽያ በዓል በረኸት ገለ ዓጢቖም ዝበላ እዚ መሓር ሓውና፣ ኣይ ቲንክ እታ ናይ ሕድሕድ ደርከበላ ኣይመስለንን ኣነ እንተ ደኣ እንታይ ጌርካ፣ በረኸት ኣየርከበላን መስለኒ። ኣጸቢቑ ቸክ ተዝገብራ ጽቡቕ ነይሩ። ምኽንያቱ ሻዕብያ ክትመጽእ ከላ ኣብ ወርሒ 8 መጨረሻ ገጹ ወይ ኣብ ወርሒ 9 ኲናታት ይካየድ ነይሩ። እስራኤል ምስ ኲናት ሰዊኡ፣ ዓለምካ ድሕሪ ናይ ገለ መዓልታት ፍልልይ ኣላ ምስ ዓለም መስፍን ብሓንሳእ ኣይኮኑን ተቐቲሎም። ኦኬ። ኣብ ግራት ኣውሊዕ ነዊሕ ኲናት ገይሮም እዮም ማለት እዩ። ሕጂ ከምዚኣ ስለ ዝኾነት ገረመስቀል ነታ ናይ ሕድሕድ ደርከበላ ኣይመስለንን። ኣብ መጨረሻ ክብሎ ዝደሊ፣ ኣብታ ናይ ደቀምሓረ ተኸቢቡ እንከሎ ስዒድ ሳልሕ፣ ሓደ ካባና ጀብሃ ጨውያ ዝወሰዶ ያዕቆብ ዝበሃል ኣብኣ ነይሩ። ብዛዕባ እዚ ገለ ኢንፎርሜሽን እንታይ ኣሎ? እዚ ነዊሕ ግዜ ዝሰርሐ ምሳና ካብቶም ልዕሌና እዩ ማለት፣ ቅድሜና ጀመረ። መን ዝበሃል ኢልካ? ሃብቶም? ያዕቆብ ሽሙ፣ ያዕቆብ ሽሙ ካብ ኣስመራ ጨውዮሞ። ክጨውይዎ ከለዉ ኣነ ኣብቲ እንዳ ኣውቶቡስ ኣለኹ፣ ግን እታ መኪና ስለ ዝኸደት እምበር ኣነ እናጎየኹ ከማን ደው ምስ ኣበልኩ። ምኽንያቱ ዝኾነ ይኹን ሰብ ኣብ ዝኾነ ይኹን ውድብ ክቃለስ መሰሉ እዩ። ስለዚ ብዙሕ ሰሪሑ እዩ። All right. ስለዚ ተዘብርሃልና። Thank you. Thank you. Okay, bye. All right. ኣብ ላይን ዘለኻ መን ክብል? ከመይ ኣምሲኻ? ናእስ ተወልደ ገረዝጊሄር። መርሓባ ተወልደ። ከመይ ቀኒኻ? ደሓን ዲኻ? ኣማን ኣማን። ኩሉ ሰላም? ኩሉ ጽቡቕ። ኦኬ፣ ኣነ በስ ሓጻር እያ፣ ኣቲና ሓጺር ንሓንቲ ክሳዕ ክገብር ደልየ። እንታይ ምሰካ ናዝ፣ እቲ ጽቡቕ እንዲ፣ እዚ ኩሉ ዝበሃል ዘሎ፣ ዝዝረብ ዘሎ፣ ኩሉ ታሪኽ ስለ ዝኾነ፣ ኩሉ እቲ ብተግባር ዝተራእየ፣ ብዓይንኻ ዝረኣኻዮ፣ ዝድገም ዘረባ ምዝራብ ኩሉ ጽቡቕ እዩ። ሕጂ ኣነሲ ነዛ ናይ ኣትላ ናይ ፍትውሲ፣ እንታይ እያ ስጋብ ክንድዚ ካብ ማስቲካ ትሕይኽ ዘላ? ኣይሰማዕኩኻን። ኣነ ዝገርመኒ፣ ሓንሳእ እስከ ጽናሕ ተወልደ። እንታይ ከፊትካ ኣለኻ መሓሪ? ኣነ ዋላ ሓንቲ ዝኸፈትኩ የብለይን፣ ንበይነ እየ ዘሎ። ኦኬ፣ ቀጽል በል ደሓን፣ ገለ ድምጽታት ኣሎ። ቀጽል ገረዝጌር። እወ፣ ሕጂ እንታይ ክብል ደልየሲ፣ እዛ ናይ ፍትውሲ እንታይ እያ ምሰካ? ቀዳይ ነገር ንሕና ክንገልጻ ከለና፣ ብጻይ ዓብደልማሊክ ብኣካል ግን እሱ እዩ ዝሓቆፎ፣ መጀመርያ ዝሓዞ ምስ ተወጊኡ እሲ ከይዱ ሓቂፉ ዝሓቆፎ፣ እሞ ከዓኒ ከምቲ ኣቐዲሙ ክዝረብ ጸንሐ፣ ክዛረብ እንዳተዛረበ እዩ። ሃሎ፣ ምሳይ ኣለኻ? ጸሓይ ተወልደ፣ ሃሎ ትብል ዘለኻ፣ ሰብ እዛረብ ኣሎ፣ ዝሰማዕ ኣለኻ፣ ተጸበ። ተጸበየና፣ ፕሊዝ። ገረዝጌር ቀጽል። ኦኬ፣ ተስፋ ልደት ጥዑም። ኤኒወይ፣ ኣነ እንታይ ክብል ደልየ፣ እቲ ናይ ፍትዊ እዚ፣ መስዋእቲ ናይ ፍትዊ ወይ ድማ መውጋእቲ ናይ ፍትዊ እዚ፣ ብኣካል ዓብደልማሊክ ሓቂፍዎ እዩ። ቤተሰቡ እዩ። ድምፁ እንዳ ክዛረብ ጸኒሕዎ እዩ። ብሕሰብ ወቂዕዎ ኮይኑ ስለምንታይ ንዓይ ከለይ ወቂዕኒ ዘይበለ ሻዕ? ብኣካል ንሱ ከሎ፣ ከምቲ ኣቶ ከማን ምሰኒ መሓሪ ድዩ ገለ ይጠቕሳ ነይሩ። እዚ ሓውና ክዛረብ ኣቐዲሙ፣ ብህይወቱ እናተዛረበ ሰለስተ መዓልቲ፣ ኣርባዕተ መዓልቲ ጸኒሑ ተሓኪሙ እዩ ሰብ እዚ። ድሕሪ ሰብ ሃሪምዎ ኮይኑ፣ ሲ ስለምንታይ ሃሪሙኒ? ንዓብደልማሊክ እንተ ደይብሎ፣ ዘመዱ፣ ሓዉ፣ መተዓብይቱ፣ መማህርቱ፣ መሳርሕቱ፣ መጋድልቱ። ስለምንታይ እቲ ንዓይ እከለ እዩ ንዓይ ወቂዕኒ ዘይብሎ? ስለምንታይ ኢና ነዚኣ ጉዳይ እዚኣ ኣብ ካልእ ነገራት ንኸይድ? ኣብርሃለይ ከም ዝበልካዮ ክምልሰልካ ኣይክእልን ሕጂ፣ ዋላ ክምልስ ዝተኻእለ ክምልሰልካ ኣይክእልን። ነብርሃለይ ዘንተንክፎ ምኽንያት እውን የለን። ኣብርሃለይ እውን ዳሕራይ ዝመጽእ ዘሎ ነቲ ጉዳይ ናቱ። ኣብታ ቦታ እቲኣ ግን ፍትዊ ባዕሉ እከለ ወቂዕኒ ክብል ኣይክእልን። ፖሲብል። ስለምንታይ እሞ ፖሲብል 100%። ስለምንታይ ኢና ንሕና ነዚ ጉዳይ እዚ ዝብል ካብ ከልና ጫሊዳ ንኣቱ? ጽልኢ እንተሊና ናይ ካልእ ጽልኢ እዩ። ካልእ ጉዳይ ዘሎ እዚኣ ሎሚ ንዛረበላ ዘለና ገረዝግሄር ብዛዕባ ጽልኢ ዘይኮነሲ ነቲ ሬሳ ክቐበር ኣብርሃለይ ኣምጽዎ ንዓዶም። እታ ተረዲእና፣ እታ ተረዲእና እኮ ኢና። ዋላ ንዛ ሕጂ ክዛረብ ጸንሐ ብጻይና ሓውና ኣብ በርቤላ ቀቢረ ገለ ዝበሎ፣ እታ ዝበላ እታ ናይ ምስጢር ናይ ተጋደልቲ ገይሩ እዩ ተዛሪቡ ኣብርሃለይ። ሓቂ እዩ፣ ጽቡቕ ኣሎ። በርቤላ ቀቢርና መጺና ክብሎ ከሎ፣ ኣብ ደቀምሓረ እቲናዮ ከማን ክብሎ የደለየን፣ ስጋብ ክሳይ፣ ዝኾነ ነገር ምስጢር እዚ ኣገባብ ኣዘራርባ ናይቲ ኣሰራርሓ ስለ ዝኾነ ንጹር ኣሎ፣ ልክዕ ኣሎ ዝሓውና። ኣነ ግን እንታይ እየ ዘለኹ፣ ብዛዕባ እዚ ጉዳይ እዚ ተቐቲሉ፣ ሰብ ተቐቲሉ፣ ከምዚ ዝበሃል እዚ ስለምንታይ እዩ ዝዝረብ ዘሎ እየ ዝብል ዘለኹ። ወል፣ ሓቂ እየ፣ ብእውነት። ብዙሓት ሰባት እንዲዮም ተዛሪቦምሉ። ዋላ ብዙሕ ተዛሪብና ኢና፣ ዋላ ምስ በዓል ሕድራይ እውን ተዘራሪብና ኢና፣ ዋላ ምስ ካልእ ተዛሪብና ኢና። ድሕሪ ክውን ኮይኑ ዝግበር ጥርጠር ነይሩ ትኸውን ኣብቲ ግዜ ምዛ ጀብሃ ሓፋር ሓናኽ ኣይኮነትን። ድሕር ኮይኑ ኮይኑ ክንደይ ግዜ ድዩ ተኣሲሩ ንሱ ብናይ እሱ ፍጹም ብግህዶ ማለት ሲ ተባሪቓሲ ኣውቂዕዎ፣ ግን ናይ ምጽራዩ ተባሂሉ ኣቀታትሉ ንምፍላጥ ተባሂሉ ብዙሕ ግዜ ተኣሲሩ ብርሃለይ። ስለዚ ፕሊዝ ንሓደ ንጹር ነገር እቲ እንደገና ኣብ ክትዕ ኣይነእትዎ። ብዘየገድስ። ኦኬ። እዚኣ ንኣ ክብል እየ ኣነ ልባ እየ ዝዛረብ ዘለኹ። እቲ ዝግበር ዘሎ ግን ጽቡቕ እዩ። ሰላም። ኦኬ፣ ናዚ ሓወይ። Thank you, thank you ገረዝግሄር። ባይ።